መድሓኒ ሪሙ መድሓኒ ብዘይነበረ ወሰኒ ብደሙ ቆዕሎፍ ዝድሓነ። መድሓኒ ሃገር መድሓኒ መድሓኒ ሪሙ መድሓኒ ብዘይነበረ ወሰኒ ብደሙ ኣቕላብ ዘድሓነ። ኣነ ክስዋእ ንበሩ ኣነ ክፍርትት ክበሩ እፎይኩም ልዋም ሕድር ኢልና ኸይዱ ንሓዋሩ ግና ብስም ይዘምሩ። ሰላም ምስ ሓረሞ ሰላሙ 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 ከናዲ በጃ ዛመሪ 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 በጃ ረዋቕ ዘውዲ ጽሕፍቱ ኮይና መድሓኒ መድሓኒ ታሰናይ ጽሕፍቶ ክምስ እንዳበለ እንዳበለ ሞባእ ወሲዳቶ እዛ ነዋሕ መሬት እዛ መሬት ሞባእ ወሲዳቶ። ሕሰም ተጎልቢቡ ንባዕሉ ንባዕሉ ሕሰምና ከብሊ ሓሊት ሓሪምዎ ብከርተት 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 ንዓና ክሓሊ ታሪኽ ታሪኽ እንድዩ ዝሽትት እቲ ባሕሪ ምስ ምድሪ ትረኸ ዘይደሊ ሓባሪ መስጋሪ ነጋሪ ታሪኽ ታሪኽ እንድዩ ዝሽትት እቲ ባሕሪ ምስ ምድሪ ትረኸ ዘይደሊ ሓባሪ መስጋሪ ነጋሪ። መድሓኒ ሃገር መድሓኒ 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 ብዘይነብር ወሰኒ ብደሙ ኣቕላብ ዘድሓነ። ኣነ ክስዋእ ንበሩ ኣነ ክፍርትት ክበሩ እፎይኩም ልዋም ሕድር ኢልና ከይዱ ንሓዋሩ ግና ብስም ይዘምሩ። መድሕና የዕላፋት መድሓኔ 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 ሓለፋ ከም መንግስተ ሰማይ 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 መስዋዕቲ ዘቓርፋ ሓወልትስ ደሚቓ ሽምዓ ማሚቋ ርሕሞ ሓሊፋ ዘይትኸስስ ቀለም ዘለዓለም ብናይ ጅግንነት ደም ዘይትሕቅቕ ቀለም ዘለዓለም ታሪኽ ጽሒፋ። ሪመይ ትብል ፍቕሪ ከም ተኽሊ ከም ተኽሊ ኣብ ልቡ ጸዲቓ። ሪሙስ ብድሕሪኡ ጸሓያ ጸሓያ ነሪኣ በሪቓ። ንሰማእቲ ደቃ ማሚቓ ከግራ ሓንቂቓ። ዓስቢ ተሓላል ደም ብወርቂ ኣጊጻ ብቕሪቓ። ዓስቢ ተሓላል ደም ብወርቂ ኣጊጻ ብቕሪቓ። ማዕደን ብጾት ዓጽሞም ርሑቕ ፍጡር ብሕድሪ ልሳኑ ዓይኒ ማይ ዘይትዘርግ ዓይኑ መቐጸልታ ናይቲ ውሁድ ገድሊ ዕፋፎት ርኢኻ ከተብሪ ከተባርር መንቀፍ ሰሪ ተወርዋሪ ከም ዑፍ ፍላሚንጎ ናብ ባሕሪ። ሕድሮም ሕድሮም ኣንታ መሪሕ ጥጁእ ባዕሉ ዝበልሕ ወዲ ሕድሩ ባዕሉ ዝነቅሕ ከመይ ኢልካ ክትድቅስ ወዲ ደም እንዲኻ ወዲ ደም ፍሉሕ ትኹል ከተጽንሕ ብዘይ ጽንሕ ምንሕ ንድቃስ ዝበልካዮ ሓንሳብ ጽናሕ። ሽሾን ጎመዳን ድምጾም ምስ ተሰምዐ ባርኖስ ኣኸቲሎም ጉዝጓዞም ኣምዐ ፍልሖም ምስ ሓጺኖም ሓጨጨ ዝሰቡ ክዳን ክጉልብጡ ሕሰም ክጉልቡ ደንበኻ ደንበኻ ሕዛ ሕዛ ከሸትቱ ንወዲ ሕድሪ ዓይኖም ክዕምቱ ደሮን ደሮን ዝብሉ በብጊሓቱ ኣብ ደሮም ዘተኻዮም ምሸቱ ሕድሮ እቲ ሕድሪ ዛይዱ እምበር ኣይነከየን፣ እቲ ደም ሓቢሱ እምበር ኣይቀጠነን። ነዚ ምስ ረኣኻ ስጋ ይመታተር ኣዕጽምተይ ይሰባበር። እቲ ብስሞም ዝመጸ ስመይ ጥራይ እምበር ዝበልካ ሕድሮም። ናይ ሰብ ሰውራ ሓላዊ ሰራውሮም ነቶም ዝፈከሩ ህቦብላ ሰሪሮም ሰብ ነጎዳ ህርፋን ዝወረሮም ምድሎም ብቐጣን ብርኮም ዝሰበሮም ሕድሮም። ዝተተኽለ ዘንጊ ኣብ ደመን ኣዕጽምቲ ምስኣ ተተኺልካ ዘሕለፍካዮ ለይቲ ዘኪረካ ዘኪረካ ብሎሚ መዓልቲ ምልእቲ ኤርትራ ዝመጸት ብጭንቂ ከይትጎድል ከይትኸውን ፍርቂ ተጓይኻ ዝዓጠካ ዕጥቂ ነቶም ዘማመቑ ነብሶም ቆሪሮም ብዘይ ማይ ሑጻ ተደሪሮም ዘምጽእዎ መንጋጋ ዝብኢ ሰይሮም ንስኻ ድማ ኮንካ ውላድ ነድሮም ኣቤት ኣቤት ወ ዝበልካ ምስ ተባህለ ሕድሮም ብኾኽታ ኣካውሕ ንዳረ ናይቲ እምባ መትከል ዕርዱ ዓላይ ስልባ ሕድሮም በል ኣይትከማዕ ኣይትሰበር እንተ ነዊሕካ ተመጣጠር ሓደራ ግን ሓደራ ግን ከተሕጽር ከይትድበር ኣብኣ እያ ዘላ እታ ሕድሪ ዘንጊ ዝተተኽላ ምድሪ ብደም ረሃጽ ዝተፈጥረ ባሕሪ እልፊ ኣእላፍ ዝተኸፍሎ ዕምሪ ብዋግኡ ብዋግኡ ዝተረኽበ ፍቕሪ ሕድሮ ንዓኻ ዶ ምንጋር ተደልዩ ንሓቂ ዘውፀአ ጨመተ ፈልዩ ወዲ ሳዋ ወዲ ሳዋ እምነት መሓውሩ ጽሩይ እኽሊ ወዲ ወሓላሉ ሕድሮ ሕድሮ ሕድሪ ጓሎም ወዶ ረዚን ሕድሪ ዝባኑ ቀንጠመንጢ ዘይዋለሉ ሕድሮ ማንታ ወዲ ሕድሪ ሕድሪ ቀዳሞት ኣልቢስካዮ ክብሪ ሕድሮ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ዝኸፈልናሉ ተለና ኸዓ ንሕና ኤርትራውያን። ሎሚ ረዚን ዕለት እዩ። ዕለተ ሰማእታት፣ ዕለተ ወ ዕለተ ህይወቶም ከፊሎም ህይወት ዘድሓኑ፣ ዕለተ ወ ነታ 10 ዝወለደት 10 ዝኸፈለት፣ እታ ኣደ ሓደ እውን ሓደ ወሊዳ ሓደ ዝኸፈለት ዕለተ ረዚን ዕለት እዩ ሎሚ። ዕለተ ሰነ ክቡር እዩ ንዓና። ዕለተ ሰነ ረዚን እዩ፣ ርዝነቱ እውን መግለጺ ይብሉ። እዛ ሎሚ ተሓቢናን ተፈሲሕናን ንውዕለላ ወይ እዛ ሎሚ ንነብረላ ዘለና ሃገር ብዋዛ ፈዛዛ ዘይኮነት፣ ኣእላፋት ጀጋኑ ብሉፃን ሕሩያን ከፊልና ንስለይ ንስሌኹም ክብሉ ኣብ ጉድጓድ ሓመድ ዝበለዩ፣ ግንከ ንሶም መኺኾም ንሕና ግን ዝደመቕናላን ዝበርሃናላን ተሓቢናላ ንነብር ዘለና ሃገረ ኤርትራ ብሉፃን ሕሩያን ዝኸፈልናላ ዕለተ ሰማእታት እያ። ዕለተ ሰማእታት ንዓና ፍሉይ እዩ። እይ ኢልና ንበኽየሉ ጸሊም ንኽደነሉ ግን ኣይኮነን። ዕለተ ሰማእታት መጽብዓና ንሕድሰሉ፣ ዕለተ ሰማእታት ንዓና ግን ክብሪ ብሰንኮም ዝረኸብናሉ ደኣ እምበር፣ ዕለተ ሰማእታት ጸሊም ተኸዲንና እይ ንብለሉ ኣይኮነን። ንምዉት ኢኻ ትበኽየሉ፣ ንምዉት ኢኻ ትሓዝነሉ። ሰማእታትና ግን ህልዋት እዮም። ትንፋሶም እንተዘይሓልፍ ትንፋስና ኣይምሃለወን። ትንፋሶም ተዘይክፈል ትንፋስና ከዓ ኣይምቆመን። ዕለተ ሰማእታት ዕለተ ረዚን ክብሪ እዩ ንዓና፣ ግን ዕለተ ሓበን ዕለተ ክብሪ እዩ። ጀጋኑና ከም ካልኦት ዘይኮኑ ንስለይን ንስለኹም ንስለዛ ሓላል መሬት ዝሓለፉ ዕለተ 19 ሽምዓ ንውልዓሉ ዕለተ ረዚን ዕለትካ ኢሎም። 20 ሰነ ካብ ኩለን ፍልይ ደብላ ክብሪ ከዓ ኣለዋ። 20 ሰነ ናይ ኩለን ኣዲአን ናይዘን ዝሓለፋ ኣዋርሕ ሎሚ ንሳ ዝወለደተን እየን፣ ንሳ ዝጫጭሐተን ከ እየን ኩለን ህይወት ዘርእየን ዝነብራ ዘለዋ። ዕለተ ሰነ ንኤርትራዊ ፍልይቲ እየ። ዕለተ ሰነ ብሳልኦም ኣፍ ልብና ነፊሕና ቁም ወንበዴ ንበሃለሉ ዝነበርና ኣብራኾም ሰቢርና ኣምዕቶም ኣፍሲስና ገሊኦም ንዝምባበ፣ ገሊኦም ኣብ ባሕሪ፣ ገሊኦም ከዓ ኣብ መሬት፣ ገሊኦም ኣብ ህዋ ዘቃጸልናላ ዕለት እየ። 20 ሰነ ብሉፃን ሕሩያን ዝኸፈልናላ፣ ንሕና ግን ተሓጒስናላ፣ ንሕና ግን ተሓቢናላ፣ ሕድሮም ግን ንሕድሰላ ክትከውን ናይ ነፍሲ ወከፍ ኤርትራዊ ለወባ እዩ። ይመስሎም ይኸውን 20 ሰነ ኤይ ኤይ ኢልና ጸሊም ንኽደነሉ ኣይኮነን። ኤሪትራዊት ኣደ ዕልል ትብለሉ እምበር ኤሪትራዊት ኣደ ትበኽየሉ ቀደም እዩ ሓሊፉ። ብሳንጃኣ እናተቐደት ኣጥዋታ እናተቆርጸት ከላ ብምልሻ ስርናይ ኣብ ክሳዳ እንዳተሓርደት ደቃን ስድራ ቤታን ኣብ ማርያም ግቢ እንዳተንጠልጠሉ ብሓዊ እናተጠብሱ ከለዉ ሽዑ እዩ ሓዘን ናይ ኤርትራዊት ኣደ። ኤሪትራዊት ኣደ ሞባያ ዝኸፈለት ከምዚ ገንዘብ ላሊኻ ዝወሓደ ገንዘብ ትበሉ ግን ኣይኮነን። ብሉፃን ሕሩያን ደቃያ ንሞባእ ከፊላ። ሞባእ ክቡር ሞባእ ከፊላ ኻ ክቡር ናጽነት ከፊላ ረኺባ ማለት እዩ። ዕለተ ናጽነት ናይ ኤርትራ ጓል 20 ሰነ። 20 ሰነ እንተዘይሓልፉ ወይ 20 ሰነ ነዚ ንዝክሮ ዘለና እሶም ሓሊፎም እዚ 24 ግንቦት ንብሎ ዘለና ብርሃን ንዓና ኸ ንሶም መኺኾም ንዓና ኸዓ ሽምዓ ወሊዖምልና ይትርጉሙ። 24 ግንቦት ብጸሎት ኣይኮነን ተረኺቡ። 24 ብትካቦ ውድብ ሕብራት ኣይኮነን ሃገራት ኣይኮነን ተረኺቡ። 24 ግንቦት ኣብራኾም ሓምሺሽና ሓሞቶም ኣፍሲስና ካብ ዓድና ዘይኮነ ካብ ዓዶም ንዝምባበ ዝህደምናላ እዛ ብሉፃን ሕሩያን ዝኸፈልናላ 20 ሰነ ኸያ። ሎሚ ነፍሲ ወከፍ ኤርትራዊ ብፍላይ ኤርትራዊት ኣደ ኣይስምዓን ማለት ኣይኮነን፣ ግን ከምተን ገሊአን ሓዘን ተሰኪማ ጸሊም ተኸዲና እይ ትብለሉ መዓልቲ ኣይኮነን። ከም ወላዲት ትስምዓ፣ ከም ወላዲት ትሓዝን ፍልይ ዝበለ ክብሪ ግን ኣለዋ። 20 ሰነ እንተዘይክፈል 24 ግንቦት ኣይምመፀን። 20 ሰነ እንተዘይውላዕ እቲ ሽምዓ 24 ኣይምበርሀን። ስለዚ ሎሚ ኣብ ነፍሲ ወከፍ ዓለም ሽምዓ ነብርሃሉ ዕለት እዩ። ዝኽሪ ሓበንካ እዩ። ክብሪ ናይ ሰማእታትና እዩ። ስለዚ ነፍሲ ወከፍ ኤሪትራዊ ኣብዚ እንታይ እዩ ዕላምኡ እዚ 20 ሰነ ተኮይኑ ናብ ብፍላይ ኣብ ዲያስፖራ ንርከብ መፅባዓታትና ንሕድሰሉ እዩ። ከምዞም ኣብ ገሊኦም ክጉሕፉ ወይ ገሊኦም ክግብቱ ኮይዶም ዓፅሞም ዘይተኸድነ ዓፅሞም ዝተበተነ ኣይኮኑን ሰማእታትና። ብክብሪ ዝዓረፍሉ 20 ሰነ እውን ኣብ ነፍሲ ወከፍ ሽንጥሮታት፣ ጎቦታት፣ ኣኽራናት ዝሓለፉ ጀጋኑ ሰማእታትና ሎሚ 20 ሰነ በብዘለዎ ከባቢኻ ኣብ ሓደ መዕረፊ መካና ሰማእታት ዝዓርፍሉ ዕለት እዩ። ከምቲ ስሙ ዕርፍቲ ክንብል ከለና ፋሕፋሕ ኢሉ ዝነበረ ኣዕፅምቲ ኣብ ሓደ መካና ሰማእታት ዝዓርፈሉ እዩ። እዛ ረዛን ዕለት ግን ንኤርትራዊ እንታይ እያ? ረዚን ዋጋ ከም ዝተኸፍሎ ንበኽየሉን ንነብዓሉን ጸሊም ንኽደነሉን ግን ኣይኮነን። ንሕበነሉ ተሓቢንና ግን ስድራ ሰማእታት ንኣልየሉ፣ መፅባዓታትና ንሕድሰሉ፣ ኣለና ኣብ ጎንኹም፣ ኣለና ኣብ ኣሰርኩም፣ ኣለና ኣብ መሓላኹም ንብለሉ ሰዓትን ዕለትን እዩ። ሽምዓ ምውላዕ፣ ኤይ ኤይ ኢልካ ምብካይ ግን ዓስቢ ኣይኮነን ንሰማእታት። ብኸምኡ ኸ ኣይኮነን ተላቢድና ኮይኑስ። ሰማእታትና ዝበሉና ለወብኦም ክነተግብር ደኣ እምበር ኣብ ቅድሚኦም ወይ ከዓ ኣብቲ መዓልቶም ክንቁዝም ክንበኪ ወይ ከዓ ብውሽጥና ስቕ ኢልና ዒሕ ዒሕ ክንብል ኣይኮንና። ለወባ ምትግባር እዩ። ስዉእ ክስዋእ ከሎ ከበሮ ይድረም። ስዉእ ክስዋእ ከሎ ሳዕስዒት ነይሩ። ስለምንታይ እዩ? ገና ኣለና ምስ ደምና፣ ገና ኣለና ምስ ሓይልና፣ ሕነ ክንፈድየልኩም ኢና እምበር ተጋዳላይ ህዝባዊ ግንባር ኤይ ድብል ነይሩ ተተኾኑ ስቕ ምቆዘመ ቅድም። ስዉእ ቀቢሩ ዓወት ንሓፋሽ ክብል ከሎ ኣብ ካልእ ምዝንጋዕን ኣብ ካልእ ድፋዕ ምድላዋትን እዩ ዝኸደሉ። ስለዚ ሰማእታትና እንታይ እዮም ንዓና? እዛ ረዛን ዕለት እዚኣ ንበኽየላ ንቑዝመላ እንዘይኮነ መፅባዓታትና ንሕድሰላ። ኣብ ጎንና ዘላ ኣደ ስዉእ ኣደ ንብለላ ሰዓት እዩ። ኣቦ ንብለሉ እዩ። ወደይ ንብለሉ፣ ጓለይ ንብለሉ ሰዓት ደኣ እምበር ንቑዝመሉን ንበኽየሉን ወይ ከዓ ሕማቕ ተኸዲንና ወይ ርእስና ተደርሚምና ንውዕለሉ ኣይኮነን። ከም ኣደ ኩሉ ግዜ ክስምዓ ኤርትራዊት ኣደ ኣብታ መዓልቲ ሽምዓ ክትነብዕ እኳ ባህርያዊ ተኾነ፣ ግን እቲ ንብዓት ግን ንብዓት ሓበን እምበር ንብዓት ሞት ኣይኮነን። ንብዓት ሞት ካልእ እዩ። ጸሊም ትኽደነሉ ርእስኻ ትላጸየሉ ኣይኮነን። ግን ሎሚ ብሳልኦም ንሕበነሉ፣ ብሳልኦም ንኾርዓሉ፣ ብሳልኦም ከኣ ኣፍ ልብና ነፊሕና ንሕና ኤርትራውያን ንብለሉ፣ ብሳልኦም ከኣ እዚ ባንዴራና ኣብ ዓለም ነንበልብለሉ እዩ። እዚ ብሄር እዚ ዝብል ዘሎ ህዝቢ ነዚ ባንዴራ እዚ ክንዲ ዝኸውን ደም ክኸፍለሉ ከሎ ክነልምዓ ኣለና፣ ቀጠልያ ክንቅይራ፣ ባሕራ ክንሕሉ ኣለና። ነቲ ዝፈስስ ዝነበረ ደም ከኣ ክነውሕዶ ኣለና። ኤርትራዊ ዘይናቱ ዘይደሊ እናማቱ ዘይጥምት እዩ። ስዉእ ኤርትራዊ ኣብ ሃገሩ ምክልኻልን ኣብ ሃገሩ ሓራ ንምግባርን እምበር ንትካቦ ንቁዝመዛ ወይ ከኣ ንዝምታ ኢሉ ኣብ ካልእ ሃገር ከይዱ ኣይስዋእን እዩ። ስለዚ ቅሰኑ ሰማእታትና ንበሎም። ቅሰኑን ተሓበኑን ክበሩን። ንሕና እውን ኩሉ ግዜ ወትሩ ኣብ ጎንኹም ኣለና። ዘይከም ገሊኦም ነቲ ናጽነት ዘረከብኩሞ ዋጋ ዕዳጋ ተንቤን ከይዶም ዝሸጡ፣ ዘይከም ገሊኦም ኣብ ወያነ ከይዶም ዋጋ ዕዳጋ ዝኣትዉላ፣ ሕቡን ዝኾነ ህዝቢ፣ ሕቡን ዝኾነ መንግስቲ ኸኣ ቅሰኑ ሰማእታትና፣ ለወባኹም ዘተግብር ህዝቢ ገዲፍኩም ከይድኩም፣ ለወባኹም ዘተግብር መንግስቲ እውን ገዲፍኩም ከይድኩሞ፣ ክብርን ሞሳን ንህዝብን መንግስትን ኤርትራ እውን ይግብኦ እዩ። ለወባ ስዉእ ዘይጠለመ ህዝቢ ኤርትራ እዩ። ለወባ ስዉእ ዘይጠለመ ተኾይኑ መንግስቲ ኤርትራ እዩ። ስለዚ ኣብ ኣሰሮም ኣለና፣ ኣብ ሕድሮም ኣለና ክንብል ከለና መልሓሰኛታት ዘይኮንና ተግባራውያን ክንከውን፣ ብህሎን ውዕሎን በበይኑ እዩ። ኣብ ብህሎ ዘይኮንና ክንኣምን፣ ኣብ ውዕሎ ክንኣምን ከኣ ናይ ነብሲ ወከፍ ኤርትራዊ ግዴታን ሓላፍነትናን እዩ። 20 ሰነ ክንብል ከለና፣ 20 ሰነ ከምተን ዝሓለፋ ኣዋርሕ ዘይኮነት ክብርን ርዝንን ኣለዋ። ርዝነታን ክብረታን ከኣ ኣእላፋት ዝኸፈሉላ፣ ኣእላፋት ዝዓረፉላ ዕለት እዩ። ስለዚ ነፍሲ ወከፍ ኤርትራዊ መጽብዑ ሕዲሱ፣ ኣደ ሓደ ዝኣሊ ዝነበረ ኣደ ክልተ፣ ኣደ ክልተ ዝኣሊ ዝነበረ ኣደ ሰለስተ፣ 100 ዝሕግዝ ነበረ 150፣ 150 ዝሕግዝ ነበረ ከኣ 200 ዝኣልየሉ መጽብዑ ድሕይለሉ። ሽምዓ ከይድካ ምውላዕ እኳ ንቡር እንተኾነ፣ እቲ ናይ ሽምዓ ምውላዕ ግን ትርጉሙ ክንፈልጦ ዘለና፣ ከም ሽምዓ መኺኩምሲ ንሕና ንበርህ ኣለና እሞ፣ ኣለና ነታ ሕድሪ ጀጋኑ ዝኾነት ሃገር ዝገደፍኩምልና ኣብ ምልምዓ ቀጠልያ ክንቅይራ፣ ኣብ ባሕራ ምሕላው ለይትን ቀትርን፣ ኣብ ኣየራ ምሕላው ለይትን ቀትርን ኣለና። ኣብ ኣሰርኩም ሕድርኹም ኣይንጠልምን፣ ንሕና እውን ኣለና እሞ ክብርን ሞሳን ከኣ ንዓኹም ይግባእ ንብል ማለት እዩ። ስለዚ ምናልባት ናይ ሎሚ ሓድሽ ኣርእስቲ ይኮነን፣ ናትና ኣርእስቲ ቀጻሊ እዩ ዘሎ። ዝኾነ ይኹን ሰብ ኣብዚ ሓሳቡ ክገልጽ፣ ዝኾነ ይኹን ግጥሚ እንተለዎ፣ ዝኾነ ይኹን ኣብዚ ወይ ከዓ ወፈያ ዘወፍዮ ተሎ እውን ከምዚ ንብሎ ዘለና ኩሉ ግዜ ኣብቲ ኣካውንት ተኸፊቱ ኣሎ። ናይ ሎሚ ግን 20 ሰነ ክብርን ሞጎስን ነቶም ንስለይ ንስለኹም ኢሎም ዝሓለፉ ሞሳን ሓበንን ዝሰማዓዮም ስንኩላትና እውን ምንኣስ ሰማእታትና እዮም፣ ንሶም እውን ኣለናልኩም ንበሎም። ስለዚ ሕጂ እውን ንዕኦ ዝመሳሰል ጣዕመ ዜማታትን ግጥምታትን ገይረ ከማስየኩም እየ። ሰናይ ምክትታል እናበልኩ ዝኾነ ዘለኩም ርእይቶ ወይ ከዓ ምናልባት ግጥምታት ተለኩም ግን ቀዳምነት ቀዳምነት ንዓኹም። ስለዚ ናብኡ ክሕልፈኩም እየ። ተወልደ ከሰተ ሎሚ ክንሰምዕ ኢና። እንታይ ዘመን እንታይ ኣብሰሉ ሓራይ ብኸምኡ ገይረ ከዘናግዓኩም እየ፣ ከማስየኩም እየ ማለት እዩ። ንዝኽሮም ብግጥምን ብዜማታትን። ገዛኻ ኸይደ ርእዮ ስለኻ ግና ብማዕጎ ንእሽቶይ ከለኹ ሽም ኣብሪሀሉ ንኽብረት ስምካ ስውእ ብጻይ ከመይ ኣሎ ናብራኻ ዝለኒ ተጨቃን ኣካልካ። ገዛኻ ኸይደ ርእዮ ስለኻ ግናብ ማዕጓል ንእሽቶይ ከለኻ ሽም ኣብሪሀሉ ንኽብረት ስምካ ስውእ ብጻይ ከመይ ኣሎ ናብራኻ ዝብለኒ ተጨቃን ኣካልካ። ናይ ነገር ወላዲ ሕውጭውጭ ክብለኪ ግድን ይኸውን እውን ክስምዓኪ። 9 ወርሒ ኣብ ማህፀን ክጤርኪ 2 ዓመት እውን ኣብ ዝባንኪ ግና ጅግና ተሓበኒ ኢኺ ውላድኪ ሞተን ታሪኽ ገዲፍኪ። ትንበል ማማ ኣለልኪ መዝገብካ ሓዚ ማማ ታሪኽ ናይ ውላድኪ ክፍትን ክጠቕሶ ማማ ብጭልፋ ኸባድ። ተባዕ ነይረ ቆራጽ ብዓንተቡ ተጣመ በዓል ኒሕ ምስ ሓፍሩ ነብሪ ጎልጎል ድኻም ዘይዓጅብ ተርክፍ ውዒልዎም ከም ኣቑጽልቲ ገረብ ኣብቲ ጸጣሕ ጎልጎል ኣጻምእ ናይ ዓሰብ ጅግና ወድኽና ኣይጸንሐን ሽዑ ሓሊፉ ማማ እቲ ናይ ሃገር መኽሰብ። ውሉደይ ኢኻ ውሉድ ናይ ማህፀነይ ንኡሰይ ኢኻ ሕሳስ ልቢ ዓይነይ ንስኻ እውን ከድካ ገዲፍካኒ በይነይ ውሉደይ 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 ኣንታ ዕሸል ወደይ። ትብል ኣላ ኣዴኻ ኣንበሳ ትብል ኣላ ትብል ኣላ ኣዴኻ ሳብረመይ ኮርዒዳ ትብል ኣላ። ቀጽሎ መሬት ምስ ቃጸሎ ሰማይ ባርዕ ነተጉቲ ምስ ቃውቃውታ ጸሓይ ጠንቂ መስዋእቱ ጸኒሕኪ ስምዕኒ ሳኣኒ ጣብ ማይ ማማ ብጻይ ቀዲሙኒ። ሓደ ክብህል ሃገር ክትብህገካ ሓደ ካብ ኮነ ምርጫ ናስኻ ልብዕ ቢኻ ሃገር ካብ ሓረኻ ሓበኒ ንኡሰይ ውሉደይ ንዓይ መስዋእትኻ። ትብል ኣላ ኣዴኻ ኣንበሳ ትብል ኣላ ትብል ኣላ ኣዴኻ ሳብረመይ ኮርዒዳ ትብል ኣላ። ውሉደይ ኢኻ ውሉድ ናይ ማህፀነይ ንኡሰይ ኢኻ ሕሳስ ልቢ ዓይነይ ንስኻ እውን ከድካ ገዲፍካኒ በይነይ ውሉደይ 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 ኣንታ ዕሸል ወደይ። ሓደ ክብህል ሃገር ክትብህገካ ሓደ ካብ ኮነ ምርጫ ትብል ኣላ ኣዴኻስ ኣንበሳ ትብል ኣላ፣ ትብል ኣላ ኣዴኻስ ሃብሮመይ ኮርዒዳ ትብል ኣላ። ትብል ኣላ ኣዴኻስ ሃብሮመይ ኣንበሳ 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 ትብል ኣላ። መሬት ኮይኑ ብዙሕ ዘይተነግረ ፍጻመታት እዩ ዝትግበር። ኣብዛ ምድራዊት ዓለም ብዙሕ ሰውራታት ተፈጺሙ እዩ። ታሪኽ ሰውራ ኤርትራ ፍልይ ዘብሎ ነገር እንተሎ ግን፣ ከምቲ ኣብ ኦሪት ኣቦና ኣብርሃም ንውሉዱ ይስሐቅ መስዋእቲ ዝኸፈሎ፣ ህዝቢ ኤርትራ ጥራይ እዩ ነዚ ሓቂ እዚ ብሓጎስ ንስለ ሃገር ውሉዱ ንመስዋእቲ ከፊሉ ደጊሙ ብግብሪ ኣተግቢርዎ። እስከ ንሎሚ ካብ ሓቀኛ ውዕሎ ክፍለ ሰራዊት 19 ኣብ ግንባር ዓሰብ ብኸፊል ገለ ክንብል። ክዝክር ከለኹ ጅግንነት ዝሓለፈ፣ ዛራ ጀለምታ ንብዓተይ ገና ከይነጸፈ። ኮኾብ ጽባሕ እንድዮም ኣታ ናይ ሰማያት ኣዕዋፍ፣ በልባ ንዘክር ገለ ካብቲ ቅያሕ ትዕዝብቶም፣ ትዕዝብቶም ወታ ናብቲ ሓደ ትልሚ፣ ኩነታት ኣየር ክገፍዓና ጸግዒ ጸላኢ ከናዲ። እቲ እኳ ሰማይ ከም ከብዲ ኣድጊ እናነቑሐ፣ ኣብቲ እዋን እቲ ሓቂ እናተቃልሐ። ዳቢጋና ሓመድ ዓሊ ምስኦም ድማ ኮኾብ ዓሊ ኩቱ ስጋ ጭንዓይ ወዲ ሰጊድ ወዲ ሳሆ ብሌናይ ብንያም ሓኪም ሕልፈቶም ዘዕበድብድ። ቀሪም እናጽፈፉ ሻቡ ዝሓለፉ በዓል ዓብደላ መሓመድ ኑር ገሬ ኣፈወርቂ መባእ ኪዳነ ወዲ ባህታ ጥዑማት ናይ ብሓቂ ንሶም እንድዮም ነይሮም ናይ ተስፋና ስንቂ። ተመስገን ወዲ ባጽዕ ቀሺ ሶሜን ጋሪ ኣብ መቓብር ቀጺልኩሞ ዶ እቲ ዘቕንእ ፍቕሪ በርሀ ገብረኣብ ዓዋተ ወዲ ክያር ግርማይ ሕድሪ ኣታ እዛ መሬትና ክንደይ ሰብ ትሓድሪ። ኣየወ ኣየወ ጅግንነት ናይ ሸባብ ዝኩሉ ለኳንቱ ዝንተ ኣይኮነን ዝሕለፍ ከም ሻሙ። ወዲ ዝዋበ ሓጎ ቻሜሎን ቻሜሎን ወዳ ፈቃር ኣቦ ኩሉ ወዝ ብምፍላይና ከም ዋዛ ቀጺሉ እሞ ከማን ኣብቲ ናትካ መትከል ኩሉ ተኸቲሉ እዚ ኩሉ ጅግና ስዒቡ ናባኻ ኣቢሉ። በየነ ቾንቶስ ካልእ ኣምባላይ ዓይኒ ጋንታ ባባ ደበሳይ ማንዴላ የሴፍ ወዲ ጅዳ ባባ ጋይም ወዲ እዮብ ወዲ ደባስ ኮሚዳ ጎልጎል ዓሰብ ትግለጾ ብመንገዳ ኣብቲ ምድረ በዳ ክንደይ ጎበዝ ድያ ወሲዳ። ቴድሮስ ኣፈወርቂ ፒኖኪዮ ዝያዳ ቅልጡፋት ኣእጋርካ ናብቲ ምድረ በዳ እታ ጭላፍ ስክጆ ርእስኻ ሃሪማ ክትምለስ እናተጸበና ወዲእካ ሕክምና ኣብ ዘይተጸበናዮ ትንፋስካ ወሲዳ። መሰረቱ ካብ ከርሲ መሬቱ ንመበቆሉ ዘፍቅር ንርስቱ ቃል ኪዳኑ ብዕንዲ እምነቱ በዚ ዋጋ ከፊልና ህይወቱ። ክዝክር ከለኹ ጅግንነት ዝሓለፈ ዛራ ጀለምታ ንብዓተይ ገና ከይነጸፈ ኣብቲ ጥሙይ ከብዲ ቃዕ ዝበለ ጎረሮ ዕንጋለ ከርሲ ጎበዝ ገለ ከይተነግሮ ሰሙን መመላእታ ምረት ዝዓብለሎ ረዳእ ምልክት ርታ መሓሪ ብዑር ወዲ ዳንኤል ሸሪፍ ሳሊሕ ሓወር ሸኽ ሳሚኤል ጠዊል ወልደ ርፋኤል ወዲ ኩባይ እምቢ ዘይናቶም ተዘይኮይኑ ሕራይ ባባ ካዕካዕታ ሰሓቅካ ኣብ እዝነይ እናደወለ ኣብቲ ናይ ሓዋር ዝኽረይ ምስልኻ ስኢለ። ግና ግና እዞም ኩሎም ጀጋኑ ኣበይ ኣለዉ ሎሚ? ምንባር ብድሕሪኦም ኣይ ሕልሚ ኣይጋህዲ። እታ በዓልቲ ቅያ መዝገብ ንማለቱ ነብሰ ስጋ ክትዕቁብ ኳና እኳ ገለ እምኒ ከም ሻሙ ተነድቀ ትልኽ ትንፋስ ጅግና ዕድመ ዘናውሐ። ኣየወ ኣየወ ጅሚ ሚካኤል ኩሉ ሓጃ ተኽለ ዮሴፍ ወሸነቕ ኣበይ ኣሎ ሰሓቕ ናይ ጸወታ ላህጃ። ትዝ ይብሉኒ በዓል ከሰተ ጸጋይ ወዲ ሸኽ ወዲ በሊ በዓል ወዲ ነጋሽ ምዑታት ሰብ ዓቕሊ ጽኑዓት ሰብ እምነት ኪዳኖም ዘይበሊ ኣታ ኣታ እዛ መሬትና ክንደይ ሰብ ድያ ትደሊ። ሳሊሖ ኦማት የሱፍ ወዲ ሓጂ ሕልፈትኩም ኣልዒለ ልክዕ ከምዚ ሕጂ ሓሊፎም ሓሊፎም በዓል ግላይ ወዲ ኩናማ ወዲ ዳዊት ግላሽደ ሻምብቆ ገንሸላ ሱላማ። ኩሉ ዲታ ንጅግና ዝግምጩ ዘፍቅር፣ ዋላ እዛ መሬት ድያ ንዕኡ መሪጻ ናብ ከርሳ ትቐብር። ንኡሳይ ካሕሳይ ገብረማርያም፣ ዕባይ ወዲ ኸረን፣ ያሬድ ወልዳይ፣ ሬዲ ዓብዱ፣ ዓሊ ሽፋ፣ መድፍዓጂ ብሬን፣ ኣይፈራሕ እብራሂም፣ ማጆር ተስፋማርያም፣ ኪሮስ እምባየ፣ ሰኣላይ ኣበራ ዓንደማርያም። ናፊቐኩም፣ ናፊቐኩም ጥራሕ እውን ዘይኮንኩ ከም ዘይረኽበኩም ኣሚነ፣ ጭርቃንኩም ዳእላኹም እናሻዕ ኣልዒለ። ኣኑር እብራሂም፣ ራጃ መስዑድ፣ ጽገ ማሪቆስ፣ ዳውድ ክቡር። በዓል ራእይ ነዚ መስተውዓሊ፣ ተምሳል ኮይኑ ከምታ ሽምዓ ፈትሊ፣ ዝንኡሰይ ዘይገደፈ ሓድጊ፣ ንፍቕሪ ውላዱ ዘይጸገበ ወላዲ። ከይማመቐት ናይ ስድራ መኣዲ፣ ሓመድ በሊዕዋ ናይ ጅግና ነብሲ። ክዝክር ከለኹ ጅግንነት ዝሓለፈ፣ ዛራ ጀለምታ ንብዓተይ ገና ከይነጸፈ። ግንባር ቡሬ 37 ስሞም ባልዐላ ናይቶም ዝወዓሉ፣ ኣብ ኣልፋን ኦሜጋን ሻቡ ዝተኸፍሉ። የማነ ጸጋም ብድምጺ ሓጻውን ተኣይዱ፣ ግድን ኮይኑ ኸኣ ሞት ምስ ህይወት ተፋሪዱ። ሽዑ ትንፋስ የኺላ በቃ ናላሽ ኢላ፣ ብናይ ትንፋስ ዋጋ ዓሰብ ደው ኢላ። ግን ከኣ ወሲዳ፣ ግን ከኣ ወሲዳ ንቃልኣብ ታደሰ፣ ዓሊ ሹም ዓብደላ፣ ንነጋሽ ኣሕመድ፣ መንግስተኣብ ነጋ፣ ጳውሎስ ፍስሃ፣ ተዓገስ ሙሴ፣ ከጻልተልኩም እየ ባዕለይ ጸሎተ ውዳሴ። ሓኻይም ኣሃዱ ኢሳቅ ቀለታ፣ ቶማስ ዓንዲት፣ ንዑባ ምጹና ዋላ ንዛ ሓንቲ ካልኢት። ቅልቅል ክትብሉና ኣፍቅዱ ንኸዋኽብቲ ሰማይ፣ ገለ እንተተፈቕደኩም እሞ እንተወዓልኩም ምሳይ። እስኪ ሕተትዋ ነዛ ዓባይ ጸሓይ፣ ገለ እንተፍቀደት ነዛ ምርኣይ። እምበር፣ እምበር ማዕበል ኣብ ርእሲ ማዕበል ክዛሪ ከም ዛራ ማይ፣ ከም ኣባ ጓይላ ክዘሉ እብራሂም ራኪ፣ ገዳም ጸጋይ፣ ስብራ ክዕምሩ ኩርስፒ ብሻለ ተስፋይ። ብልክዕ፣ ብልክዕ ኣብቲ ናይ ብሓቂ ንምንባር ዝፍትን ረስኒ፣ ሓገዝ ክኸውን ያኢ ክሰባበር እምኒ። ኣልጋ ኣብርሃም እብራሂም ያጊን ብድሕሬኹም ዘፍ ኢሉ እኳ ኣይተሃድን። ህይወት ዘሪእኩም ሓሊፍኩም ኬንኩም መድሕን። በሺር እብራሂም፣ መራኺ ዘወልዲ፣ ከመይ ለጽምዋ ናይ በረኻ ቁሪ፣ ዘዕልል ዘይብልኩም ብለይቲ ብቐትሪ። ኣይኮነን ንስኹም ኣብቲ ዝባላዕ ጽምጽም፣ ኣነ እኳ ምስ ሰበይ ናፊቐ ዕላልኩም። ድምጽኹም ናፊቐ ጉጅም መባህልቲ፣ ገዲፍኩምና ሓሊፍኩም ኬድኩም በብሓንቲ። ምክኤል ተስፋይ፣ ሸዊት ሃይለ፣ መሓመድ ሓሎ፣ ልቢ ዝልብኹም ኬድኩም ተለተሎ፣ ንጹህ መስዋእትኹም በሉ ጎይታ ይቀበሎ። መለኪን ክፍለየሱስ፣ ጽገሃንስ ሃይሉ፣ ገንሸል ህዝቢ ኾንኩም ህይወት እትኸፍሉ፣ ኣብ ዝፋን ገነቱ ይቀበልኩም ባዕሉ። እወ፣ ገንሸል ጻድቕ እሞ ስፈሩ ናብ ገነት፣ ኣብኡ ክርህወኩም ኣብቲ ናይ ዘለኣለም ህይወት። በዓል ተመልሶ ይፍጠር፣ በዓል ፍጹም ብእምነት። ኣብዚ ማህደር ውሽጢ ኣሎ ተሰነደ፣ ዘይርስዖም ብጾት እያሱ ከሰተ፣ ጸጋይ ዓንደ፣ ዑስማን ስናባራ፣ ሰናይ ሃብተ፣ ሳላኹም እየ በዚሐ፣ ሳላኹም ሰዊደ፣ ሓድጊ ገዲፍኩም ዶ ኣይገደፍኩምን ግን ከይገልጾ ፈሪሐ። ግን እዚ ጣዕሚ ሰላም እንዲ ተሓድግኹም ዘቐደምኩም ነዛ ልእላውነትኩም። እዮብ ተመልሶ፣ ጠዓመ ተኸስተ፣ ሓደ እኳ ዘየለ ከይዱ ዝተመልሰ። ደሃይ ባላእኹ ብቅዱስ ዮሃንስ ብታደሰ ሃብተ። ሕጊ ሰማይ ዝጸኒዕኩም ዘየልእኽ ደብዳቤ። በቃ ከምኡ ድዩ ኮይንዎ ሕጊ ናይዚ ጅግና? ከየተንፈሰ ዝሓልፍ ብጸገመ ጸበባ። ግድን ድያ ህላዊ ከምኡ ኮይና ጽሑፋ? እፎይ እንከይበለ ከም ዓይና ምሕላፋ። እወ፣ እታ ንቡር ናብራ ብኣጋ ተሪፋ፣ ከይተዘርግሐት ብርኪ ገና ተዓጺፋ፣ የዕንቲ ፈጢጠን ኣብ ጸላም ተሪፋ። ሽታ ባርድ ድያ ኮይኑ መዐንገሊ ከስዐ፣ ብኽቱር ጽምኢ ማይ ጎረሮ ምስ ነቕዐ። ኣብታ ሃልሃልታ ጸሓይ ዝሃፍፍ ቃጸሎ፣ ብላዕልን ብታሕትን ሃፈጽ እንዳበሎ። እሞ ኸማን፣ እሞ ኸማን ምስዚ ኩሉ ሕሰም፣ ምስዚ ኩሉ ሃልኪ፣ ብዋዒ ሃፈጽታ ደም ዘንብዕ ትኪ። እሞ ኸኣ፣ እሞ ኸኣ ወዚ ኩሉ ተሓሊፉ። ጅግና ግን ኣብ እምኒ ተኾርምዩ ኣብ ኩርኳሕ እዩ ተነጺፉ። ንመኖም ኣልዒልና ኢና እሞ ንመኖም ክንገድፍ? ሓደ ካብቲ ሓደ ጅግንነቶም ዘይሰንፍ። መሰረቱ ካብ ከርሲ መሬቱ፣ ንመበቆሉ ዘፍቅር ርስቱ፣ ቃል ኪዳኑ ብቐንዲ እምነቱ፣ ረዚን ዋጋ ከፊላ ህይወቱ። በዓል ራእይ ረዚን መስተውዓሊ ተምሳል ኮይኑ ከምታ ሽምዓ ፈትሊ ዝንኡሰይ ዘይገደፈ ሓድጊ ንፍቕሪ ውላዱ ዘይጸገበ ወላዲ። ከይማመቐ ናይ ስድራ መኣዲ ሓመድ በሊዕዋ ዓይኒ ጅግና ነብሲ። ኣፍቅድንዶ ንኸዋኽብቲ ሰማይ ተመሊስኩም ክንድትዕሉ ምሳይ ሕተትዋ ነታ ዓባይ ፀሓይ እንተፍቀደት ነዛ ምርኣይ። ከመይ ኣሎ እቲ ዝባልዓ ፅምፂ ኣታ ኣነ እኮ ናፊቐ ዕላልኩም። ከመይ ኣሎ ናይ መቓብር ቁሪ እወ ትጽልዋ ናይ ለይቲ ናይ ቀትሪ። ብጮጮቕታ ናይ ሰማያት ኣዕዋፍ እኖና ነብርህ ተምሳሌትኩም ጥዋፍ። እኖና ነብርህ ተምሳሌትኩም ጥዋፍ። እኖና ነብርህ ተምሳሌትኩም ጥዋፍ። ስሚዓሉ ዛለይ ስሚዓሉ ነጊርኩም ኣሎ ነደይ ነጊርኩም ኣሎ። ክኽያት ደገሞ ነጊርኩም ኣሎ ነደይ ነጊርኩም ኣሎ። ስሚዓሉ ተዘደይ። ስሚዓሉ ዛደይ ስሚዓሉ ነጊርኩም ኣሎ ነደይ ነጊርኩም ኣሎ። እቲ ኽያት ደገሞ ነጊርኩም ኣሎ ነደይ ነጊርኩም ኣሎ። ስሚዓሉ ተዘደይ። ኣብቲ ውግናት ኲናት ኣብቲ ረመጻት ጸልማት ኣብቲ ሽግርና ትኸርተት ክትከላለመላኖት እቲ ቅያት ተኣምር ገይሩ ወሪኽዋ ዓደይ ብደሙ ወሪኽዋ ኣብ ረስና ትኹሪ ኣብቲ መሬት ኣብቲ ባሕሪ ኣብቲ ጽምእን ኣብቲ ጥሜት ብዘይከመ ከፊሉ ህይወት ሕጂ ኸዓ ቅያ ደጊሙ ወሪኽዋ ሃገር ብደሙ ወሪኽዋ ዓዲ ብደሙ። ንገርዋ ዕልል ክትብል ንገርዋ ክትዘልል ሰሚዓሉ ኣደይ ትኸውን። ስሚዓሉ ኣደይ ንገርዋ ዕልል ክትብል ንገርዋ ብኡ ክትዘልል ሰሚዓሉ ኣደይ ትኸውን። ኣንጠልጢሉ ወርቂ። በሊ ንሃለኪ ንሃለኪ ደሙ ፈልፊሉ ወርቂ ኮይኑ መሬትኪ። ኣይተሰወአን ኣደይ ንሃለኪ ብሻ ንቕሬታ ክምሳል እቲ ሓቂ። ደሙ ፈልፊሉ ወርቂ ኮይኑ መሬትኪ። ኣይተሰወአን ኣደይ ንሃለኪ ብሻ ንቕሬታ ክምሳል እቲ ሰሚዓ ዶ እዛ ኣደይ ሰሚዓ ዶ? ነጊርኩማ ዶ ነደይ ነጊርኩማ ዶ? እቲ ኲናት ዝደገሞ ነጊርኩማ ዶ ነደይ ነጊርኩማ ዶ? ሰሚዓ ዶ እታ ኣደይ? ኣብቲ ውግእ ኣብቲ ኲናት ኣብቲ ረመጽ ኣብቲ ጸልማት ኣብቲ ሽግር ናብቲ ኸርተት ክቀዳደመላ ሞት። ሕጂ ኸኣ ቅያ ደጊሙ ወሪቑዋ ሃገር ብደሙ፣ ወሪቑዋ ዓዲ ብደሙ። ሕጂ ኸኣ ቅያ ደጊሙ ወሪቑዋ ሃገር ብደሙ፣ ወሪቑዋ ዓዲ ብደሙ። ኣንቱም ፍልለ ፍቕሪ ዝገልጹ ኣብ ስቃይና ብመንፈስ ዝናወጹ ከይተፈላለኹ ንቐቢላ ኣውራጃ ንፍትሒ ኤሪትራ እዋይ ዝሓለፍኩም በጃ። ንስኹም ዛንታ፣ ንስኹም ምርኢ፣ ንስኹም ዋንታ ናይ ድሉም ጽድቂ፣ ንስኹም ራህያ ናይ ብጽምኢ፣ ዓለም ትመስክር ራእያኹም ብዓይኒ ዓለም። ቅያውያን ኢኹም ታሪኽ ብዓንዳ ርእሱ፣ ህይወትኩም ወፊኹም ህላወ ህዝቢ ተውሕሱ። ሓንትን ክያንትን ዘይትርትዑ ጭርሖ፣ ድርኩኺት ለውጢ ናይ ሓቂ መርሖ። ላላላይ ላላላ ላላላላይ። ክነዕልለኩም ኩሉ ብድሕሪኹም ዝተፈጸመ፣ መትከልኩምን ህዝብኹምን ብሓደ ምስ ተጠልመ፣ ናጽነት ስኢኑ ዝንኡስ ወለዶ ኣብ ገዛ ቅጥዓቱስ ምንባር ምስ ከበዶ። ፍትሕን ፍትሓውን ምስ ተቐያየረ፣ ሞትን ስደትን ኣብ መንእሰይ ገደደ። ሕጂ ግን ክንድብስ እዋይ ንብዓት ኣደ፣ ሕጂ ግን ክንደርስ ንዓኹም ዝወለደ። ብዘይ ኣፈላላይ ኩልና ብሓደ ሰሚርና ክንስዕሮ ብሕጊ ዘይተቐየደ። ሓድነትና ክደበስ ንስኹም ከይጉዳእ፣ ከርተትና ክንምክት ብሕጊ ክንግዛእ። ሓድነትና ክደበስ ንስኹም ከይጉዳእ፣ ከርተትና ክንምክት ብሕጊ ክንግዛእ። ስላሊሎይ ላይ ላይ ላሊላላይ፣ ስላሊሎይ ላይ ላይ ላሊላላይ፣ ስላሊሎይ ላይ ላይ ላሊላላይ፣ ስላሊሎይ ላይ ላይ ላሊላላይ። ኣንቱም ሕልና ፍቕሪ ትገልጹ፣ ኣብ ስቓይና ብመንፈስ ትናወጹ፣ ከይተፈላለኹም ብቐቢላ ኣውራጃ ንፍትሒ ኤሪትራ እዋይ ዝሓለፍኩም በጃ። ላላላላላላ። ንስኹም ዛንታ፣ ንስኹም ብርዒ፣ ንስኹም ዋልታ ናይ ድሉም ጽድቂ፣ ንስኹም ራእያ ናይ ዝጸምአ ዓለም ክመስክር ቅያኹም ብዓይኒ ዓለም። ክንቃለስ ኢና ብመትከልኩም ብፉትል ፈውሲ። ዓቢቡ ክፈሪ ዘፍለስኩሞ ፈልሲ። ተዓጢቕና ኣለና ዝተበገስኩምሉ ቃልሲ። ተዓጢቕና ኣለና ዝተበገስኩምሉ ቃልሲ። እሰኑ ሰማእታትና መንፈስኩም ኣይሳቐ፣ ክንበጽሕ ኢና ምዕራፉ ከም ተኽልና ዝወደቐ። እሰኑ ሰማእታትና መንፈስኩም ኣይሳቐ፣ ክንበጽሕ ኢና ምዕራፉ ከም ተኽሎ ዝወደቐ። እሰኑ ሰማእታትና መንፈስኩም ኣይረበሽ፣ ዕላማኹም ተቐኒስና ክንዕወት ኢና ሓፋሽ። ላላላላላ፣ ላላላላ፣ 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 ላላላላ። يوم ورموتا فرحنا سناتو، ويوم ጸጋይ ሞታ ዘርዕያባቱ፣ ويوم حياة ሞተ ዶላ አትማካቱ፣ ويوم ስልጣን ሞተ ገርባይስ ተሜሰየቱ፣ ويوم ደብር ወቀት ካረ መነሳሳቱ፣ من ምሒር ሕላል ተስትልሞቱ፣ ሕላል ተስትልሞቱ። ምማ መይት ምሒር ባይ ሕላል ተስትልሞቱ፣ ሕላል ተስትልሞቱ። ቅስቃስ ይኮን ወፅርጣ ዳዕቲ ደዋገቱ ሽምበር እተሃ ኣፍያቱ። ምን ልትበገስ ውሄር ሰለስቱ እስያ ጸጉት ሓጫሩ ሓጠር። ባሮት ለአብስ ገሮቡ አስክ ሐጢን ወሶተል እብድሁ ወድያ ላማ እላ ልትመሐል ባትክ ማሰን ማርባቱ እብ ጨመሪት ለቃትል ወእብ ጨመሪት ለቃትል። በዲር ጠለቀየ ነብረ ዲና ነብረ ፍቅር ሐዳሌ ሐጺት ሓድግ ዲብ አፍያት ለፍቡረት ልተሜ። በዲር መርዓት ሓድግቱ እት ዐርቀያ እት ትትገደል ትትሐኔ። ግርዝ ሓድግ ዲብ አፍያት እት አፍያቱ እት ልትሀለ ወለለምቤ። ጌሰምና ለዲና የሀው ግነ ልትፋሌ ሾከት ለብዒ ንግባእ ዲብ አድሕድ ነግንሲ። ያሬት ጎነ ምን ተሌ ወዳገምካ ለሐልፈት ያሬት ጎነ ምን ተሌ ወትነደቀት ድላለ ያሬት ጎነ ምን ተሌ ድንግል እካ ወስተህለት ያሬት ጎነ ምን ተሌ እንከሰኑ አለለት ያሬት ጎነ ምን ተሌ ወራዚት እከ ወጸምበለት ያሬት ጎነ ምን ተሌ ሽያብ እከ ወዳሕረት ህሌከ እት እምብል ገድዐከና ዋቴከ መቅበረት ሕና ግድም ንደእ ቤትከ ትግባእ ለጀነት ሕና ግድም ንደእ ወዓጭም ከልበል ጀነት። ሕራይ፣ ምናልባት ገለ ግጥምታት ተትህልወኩም ጽቡቕ ነይሩ። ምናልባት ግን በዚ ናይ ሎሚ ምሸት ፕሮግራምና ከመሓላልፎ ዝደሊ መልእኽቲ እንተሎ፣ ቅሰኒ ኤሪትራዊት ኣደ ጥራሕ ክብል ዝደሊ። ስለምንታይ እየ ከምኡ ዝብል? ኤሪትራዊት ኣደ ክትቀስን ዝግብኣ ብማህጸና ደኣ እምበር ብለመናን ብትካቦን ከም ዘይኮነት ዓለም ትፈልጥ፣ ንሕና ከኣ ንፈልጥ። ኤሪትራዊት ኣደ ሕብንቲ እያ ካብ ዓለም። ዘሐብን ታሪኽ ሰሪሖም ዘረከብዋ ደቆም፣ ደቃ ከኣ ልኢኻቶም እቲ ዝለኣኸቶም ዘይኮነ ልዕሊ ዝለኣኸቶም ገይሮም ዝመጹ፣ እቶም መስዋእቲ ዝኸፈሉ ንኽብሪ፣ እቶም ሕድሪ ሰማእታት ዝተኸፍሉ ከኣ ንዝኽሪ ኢሎም ዝመጹ እዮም። ኤሪትራዊት ኣደ ኩሉ ግዜ ቀሲና ክትነብር፣ ብሰላም ብፍቕሪ ክትነብር ከኣ ኢሎም እዮም ሓሊፎም ሰማእታትና። ዋላ እቲ ዘሎ መሪሕነትና እውን ንሰላምን ንቕሳነትን ኢሉ ለይትን ቀትርን ደው ዝበለ እዩ። ምናልባት ግን ዘራጊ ማይ እንከሎ ጽሩይ ማይ ዘይስተ፣ ንልእላውነት ሃገር እውን ከቢድ ዋጋ ኢና ከፊልና። ከቢድ ዋጋ ተገዲድና ደኣ እምበር፣ እንታይ ከም ዝወስድ ንኹናትሲ ኣቐዲምና ንፈልጥ፣ ቅድሚ ምፍላጥና እውን ኣቐዲምና ስለ ዝገበርናዮ ወይ ከኣ ስለ ዝወረደና ማለት እዩ። ግን ኩሉ ግዜ ቀናእ ጎረቤት፣ ሓሳድ ጎረቤት፣ ንሕና ዝኸፈልናዮም ብሉጻን ሕሩያን፣ ንዕኦም መጉደሊ ቁጽሪ ኾኖም። መንውሒ ስልጣን ከኣ ዝበዝሐ ሃመማሲ ወይ ሻሂ ወይ ጸባ ተቕሪብካሉ ጽቡቕ እዩ፣ ኣብኡ ከይዱ ኣትወልካ። ነቶም ምሳና ጅጅ ማጅጅ ዝተኸፍሉ ዋላ ሰለስተ ዕጽፊ ደኣ ኣብኡ ትረፉ እምበር፣ ንዕኦም መጉደሊ ቁጽሪ ዝኾኖም፣ ኣደ ይብሎም፣ ኣቦ ይብሎም፣ ዕላማ ይብሎም። ዕላማኦም ንስልጣን ምንዋሕ፣ ኣባና ግን ነታ ሕድሪ ሰማእታት ዘረከቡና ንኸይትድፈር፣ ኤሪትራዊት ኣደ ካልኣይ መሊሳ ከይትድፈር፣ ኣርዑት መግዛእቲ ኣብ ክሳዳ ከይስቀል፣ ንልኡላውነት ሃገር እውን ብሉጻን ሕሩያን ከይፈተና ዝኸፈልናዮ ብዙሕ እዩ። ኣንቲ ኤርትራ ሎሚ ግዳ እንታይ ኮይትኾኒ እንተበልናያ፣ ንኤርትራ እንታይ ኮይትኾኒ? ዜጋታትኪ ወኒንኪ ኣብ ከርስኺ፣ ከም ዓለም ባንዴራኺ ኣንበልቢልኪ፣ ከም ሃገር ኤሪትራ ኮይኑ ስምኪ። ሕጂ ንጥፍኣትኪ ብዙሓት ከዳዓት እንተሓሰቡ ወይ እንተሃቀኑ፣ ግና የፍቅድኒ ታሪኽ ከም ጀጋኑ። ኣቑጽልቲ በረኻ ዝነበረ ስንቁ፣ ካብ ቀደም ኤሪትራዊ ተበጊሱ ኣደልዲሉ ዕጥቁ። ኣንዊሑ ዝሓስብ ኣድቂቑ፣ ኣብቲ ዝመረረ ወይ ዝሓየለ ዘይፈትሕ ዕጥቁ እንተሎ ኤሪትራዊ ጥራይ። ኩላህና ኣዴታት ኣለና ንብል ንኸውን። ከማ ኤሪትራዊት ኣደ ኣላ ዝብለኒ ግን ዝመጸ ብሰሜን ምጻእ ብደቡብ የለን። ድግዲጊታ ሸጥ ኣቢላ ምስ ደቃ ኣብ ኲናት ትኣቱ፣ ካብ ኲናት ትወጽእ፣ ትስዋእ፣ ደቃ ተሰውእ፣ ትውጋእ፣ ውጉኣታ ተልዕል፣ እይ ደይትብል ኣደ እንተላ ኤርትራዊት ኣደ ጥራሕ እያ። ንኤሪትራዊት ኣደ ግን ሓበን ይግብኣ፣ ክብሪ ይግብኣ። ተመሊስካ መሽካ ኣይኮንካን ኲናት ተእውጀላ። ንኤሪትራዊት ኣደ ይሓልየላ እየ፣ ንህዝቢ ኤሪትራ ሓልየሉ እየ፣ ንህዝቢ ኤርትራ ለውጢ ከምጻሉ እየ እንዳበልካ ዝግበር ሸቐጥ ግን ብዕሱባት ናይዞም ከዳዓት ኤሪትራዊት ኣደ ዳግማይ ኣብ ኲናት ክትኣቱ ዝድለ ነፍሲ ወከፍ ኤሪትራዊ በዚ ረዚን ዕለት እዚ መን እዮም ጸላእቱ ክፈልጥ ኣለዎ። ስለምንታይ እዮም ከኣ ከምኡ ዝብሉ ከኣ ኣድቂቑ ክሓስብ ኣለዎ። ኣድቂቕካ ዝመተርካዮ ኣይሓንቕ፣ ረጊእካ ዝሓሰብካዮ ከኣ ኣይሓምቕ ንብሉ ኣቦታትና። ኤሪትራዊት ኣደ ብገዛእ ቅልጽማን ብገዛእ ማህጸናን እያ መንነታ ሒዛ ዓቲራ ትነብር ኣብዛ ዓለም። ክብርታት ኤሪትራዊት ኣደ ብትካቦ ምጽወታ ብውድብ ሕቡራት ሃገራት ኣይኮነን ተረኺቡ። ብደቃ ብማህጸና እያ ክብርታታ ረኺባ፣ ብደቃ ብማህጸናን ከኣ መንነታ ዓቂባ ትነብር እያ። ዝጠፍአ መንነታ እያ ብማህጸና ፍሒራ ኣውጺኣቶ። ትግሬ ቂማላም ተባሂልካ ክትርገጽ ብታንኪ፣ ዝኽሪ ሽዕብ ይኣኽለና እዩ። ዝኽሪ ኣቑርደት ተወሰኽናሉ እውን መሊሱ ከብደና። ዝኽሪ ዖና ተወሰኽናሉ መሊሱ ኸኣ ይመረና። ዝኽሪ ሻምበል በሎ ኦም ሓጀር ተወሰኽናሉ ኸኣ መሊሱ እዩ ዘስቆንቁነና። ምስ ቁርቋር ግን ንኤሪትራዊት ኣደ ኣይንታየን። ትማሊ ትማሊ እዞም ኣጥቋት ኣዴታቶም ዝነኽሱ ሓለይቲ ክመስሉ፣ ነቶም ደቃ ዘምጽኦ ባንዴራ ከቃጽሉ፣ ደቃ ዝሰርሕዎ ታሪኽ ክብትኑ፣ ለይትን ቀትርን ክንደይ ዘይሃቀኑ። ግን ኣየፍቀደን ታሪኽ ቶም ጀጋኑ። ኣየፍቅድን ኢኻ። ግን ንሕና ንኣሽቱ ወለዶ ኢና ንብል። ንኣሽቱ ወለዶ ንኣሽቱ ሓንጎል ክህልወና ግን የብሉን። ዓቢ ሓንጎል ክህልወና ኣለዎ። ንኤርትራዊት ኣደ ዝሓልየላ ኤርትራዊ ጥራይ እዩ። ኤርትራዊት ዝሰርሐቶ ታሪኽ ዝዕቅበላ ኤርትራዊ ጥራይ እዩ። ንዑ ክብትነላ ዝፍቱ ከዓ ከዳዕ ባዕዲ እዩ። ኣብ ኤርትራ ዝተሰርሐ ታሪኽ ብደምን ዕጽምትን እምበር ብለመናን ብትካቦን ወይ ከዓ ብይኹነልኩም ዝመጸ ታሪኽ የለን። ታሪኽ ኤርትራን ታሪኽ ህዝባዊ ግንባርን ክብተን እዩ እንድሕር ዝብል ኮይኑ፣ ኣጥባት ኣዴታታ ዝቆርጽ ዝነበረን ደጊም ሕጂ እውን ንታሪኻ ከበልል፣ ነቶም ዝኸፈልዋ ደቃ ኸኣ ንኾንቱ መስዋእቲ ክገብር ዝጽዕር ዝኾነ ይኹን ኤርትራዊ የለን። ዝኾነ ይኹን ከምኡ ዝብል ከኣ ኤርትራዊ ዜጋ ከፍቅደሉ የብሉን። ንሕና ንሕና ኢና ክንብል ከለና ንሕና ዘብል ዘኹርዕ ታሪኽ ዝሰራሕና እምበር ስቕ ኢልና ብኣፍና እንዳመደርና እንዳጨደርና ኣይንኸይድን ኢና። ኩላህና ኤርትራውያን ብፍላይ ንኡስ ወለዶ እዚኦም ዘለዉ ኣቦታትና ዝሰርሕዎ መሰረት ንዘለኣለም ከይነቅዕ ንሕና እንታይ ክንገብር ኣለና? ካሻትሮስ ናቱ ክንከውን ኣለና። ንሕና ኮንክሪት ናቱ ክንከውን ኣለና። ኮንክሪት ናቱ እንተዘይኮይንና እዛ ንሪኣ ዘለና ሰላም፣ እዛ ንሪኣ ዘለና ብሉፃን ሕሩያን ዝተኸፍሉላ ሃገር ብዋዛ ፈዛዛ ዝመፆ ሰብ ኣሎ፣ ዝመስሎ ኣሎ ሰብ። ግን ዝኾነ ኤርትራዊ ነዚ ረዚን ዋጋ ዝተኸፍለሉ ናጽነት፣ ነዚ ረዚን ዋጋ ዝተኸፍለሉ ሓርነት፣ ነዚ ረዚን ዋጋ ዝተኸፈለት ኣደ ኤርትራዊት ዳግማይ ኣብ ኲናት ክእትዋ ዝደሊ ብዓሌት፣ ብኣውራጃ፣ ብሃይማኖት ክመቓቕላ፣ እዚ ኩሉ ግዜ መን እዩ ኮለል ከይበልና፣ ወዲ ተንቤንን ተልእኾ ተንቤንን ዘለዎ፣ ወዲ ዓድዋን ተልእኾ ዓድዋ ዘለዎ ጥራይ። ኣናፍራ ቆቋሕ ኣይንፈልጥን፣ ዘይፈልጥ ሳይሃዳና ይንብሉ ኣቦታትና። ኣናፍራ ናይ ተንቤን ናይ ዓድዋን ዘይፈልጥ እንተሎ፣ ዓሻ ኤርትራዊ ኣሎ ይብልኒ። እንታይ ደኣ ከዳዕን ዕሱብን ኤርትራዊ ኣሎ ክብል ግን እኽእል እየ። ክንደይ ኩሉ ኤርትራዊ ለማኒ። ምኽንያቱ ነዚ ታሪኹ ሸይጡስ ክልምን ኣብ እግሪ ወያነ ትሰግድ ማለት እዩ። ታሪኽና ዝጨኑን ዝተሓዝን ደኣ እምበር ብቤላው ቤላው ዝተጨበጠ ታሪኽ ኣይኮነን። ክቡር ዋጋ ዝተኸፍለሉ ኸዓ ብኽቡር ዕፅምቲ ኸዓ ዓቂብናዮ ንርከብ ኣለና። ዓለም ትበሎ ኣይትበሎ ንዓለም ሓሞታ ኣፍሲስና ኣብራኻ ኣስጊድና ኸዓ ንነብር ኣለና እምበር ብቐብጠርጠርን ወይ ከዓ ብለመጭመጭ እንነብር ህዝቢ ኣይኮንናን። ብኸምኡ ዝተኸፍለ ዋጋ ስለ ዘይብልና እዩ። ግን ኤርትራዊ መንእሰይ ሕጂ እውን ልቢ ክትገብር ኣለካ ወይ ልቢ ክትገብሪ ኣለኪ። ጸላኢኻ ኩሉ ግዜ ንዓኻ መሲሉ እዩ ዝመጽእ። ጸላኢኻ ግን ነቲ ዝሰርሓኻዮ ታሪኽ ናይ ኣቦታትካ ክብትን እዩ ዝመጽእ። ወይ ነቲ ዘሎ ሰላም ከዓ ክዘርግ ይመጽእ። ነቲ ዘሎ መንግስቲ ከዓ ከፍርስ ይመጽእ። ምሳኻ ተሓንጊጡ ወይ ንዓኻ ተመሲሉ እዩ ግን ዝመጽእ። ጸላኢኻ ኮይኑ ኣነ ጸላኢኹም እየ፣ ኣነ ንዓኹም ከምዚ ክገብረኩም እየ፣ ክቐትለኩም እየ እንዳለ ኣይኮነን ዝመጽእ። ሰላም ክበኩም እየ፣ ዝተሰርሐ ገዛ ከውርሰኩም እየ፣ ወደባት ባዕለይ ክበኩም እየ። ኣነ እኮ ከምዚ እየ፣ ኣብኡ ምርጫዊ ዲሞክራሲያዊት ሃገር ክሃንጽ እየ፣ ነዞም ዘለዉ ዲክታተር ከፍርስ እየ። ሕጂ ኣብዚ ንልቢ ክንገብር በዚ 20 ሰነ ኣጋጣሚ ዝኾነ ኤርትራዊ ልዕሊ ህዝባዊ ግንባር ታሪኽ ዝሰርሐን ዝሰርሕን ኣሎ እዩ። ኤርትራዊት ኣደ ኣይትወልድን እያ። ሓሶት ኣይትወልድን እያ። ኩሎም እዞም ጉሪላ ዘለዉ ኣሽማቶም ክንደይ ኢለ ክቆጽሮ? ሓንሳእ ብፍትሒ ዶ፣ ሓንሳእ ብክተት ዶ፣ ሓንሳእ ብስመር ዶ፣ ሓንሳእ ብተበተን ዶ፣ ሓንሳእ ብሃመማ ዶ፣ ሓንሳእ ብደብረ ዘይቲ ዶ፣ ሓንሳእ ብደብረ ፍታሕ ዶ ዝምሰሉ ኩሎም እዚኦም እንታይ እዮም? ሃገር ክሃንጹ ስትረፍ፣ ሃገር ከልምዑ ስትረፍ፣ ሃገር ክብትኑ እውን ዓቕሚ የብሎምን። ግን ሃመማ እንተዘይቀተለ ሰቕሕር ኢሎሞ፣ እንተውሒጥካዮ ማለት እዩ። የቕሕረካ እምበር ኣይቀትለካን። እዚኦም ግን ቀሓር እዮም። እዚኦም እንታይ ይበሃሉ? ዕጭላም። መልሓስካ ትቑስል ሕማም ኣሎ፣ ዕጭላም ዝበሃል። እዚኦም ቁስሊ ሃገር እዮም። ብዝተመሰሉ መሰሉ፣ ብኣውራጃ መሰሉ፣ ብሃይማኖት መሰሉ ግን ኤርትራዊ መንእሰይ ክትነቕሓሉ ኣለካ። ብፍላይ ንእሽተይ መንእሰይ ኣብ ስደት ተሰዲድካ መሰደዲኻ ዕላማ ሓንቲ ንጽርትን እያ። ወይ ብሞያ ወይ ብትምህርቲ ወይ ብስራሕ ገንዘብካ ሒዝካ ንዓድኻ ምምላስ። ካልእ ዕላማ ይብልካ፣ ትገብሮ ይብልካ፣ ትኣስሮ ይብልካ፣ ትፈትሖ ይብልካ፣ ተምጾ ለውጢ እውን ይብልካ። ነቲ ዘሎ ሰላም ከዓ ምዕቃብ፣ ከይነቅዕ ምውታፍ፣ ከይረስሕ ምጽራይ። ካብኡ ሓሊፉ ተሪፉ ንሕና ንገብሮ ኣብዚ ወለዶ እዚ ካልእ ንሰርሖ ታሪኽ የለ፣ ካልእ ንሰርሖ መንግስቲ እውን የለን። ልዕሊ መንግስቲ ኤሪትራ ካልእ መንግስቲ ኣሎ፣ ኤርትራ ክትከል እዩ ዝብል ተኮይኑ ወዲ ዓድዋ ጥራይ እዩ። እዚ ንጥፍኣትና ዝሃቀነ 90,000 ህዝብና ዝሰጎጎ፣ ናይ 1 ሚልዮን ንብረት ኣብ ኤርትራ መፂኡ ዝዘመተ፣ ዓድታትና ደቃፀለ፣ ባንክታትና ደቃፀለ፣ ብሄሊኮፕተር ኣዴታትና ደቃፀለ፣ ርእሲ ከተማና ዝደብደበ፣ ልኡላዊ መሬትና ሒዙ ዘሎ ዳግማይ ካብኡ ሰላም ክፅበ እየ ዝብል እንተኮይኑ ንሱ ወዲ ደደቢት፣ ስነ ሓሳዊ ደደቢት፣ ወዲ ኣኽሱም፣ ወዲ ዓድዋ፣ ወዲ ተንቤን እዩ። ዝኾነ ይኹን ግን ስነ ሓሳብ ናይ ትግራይ ተቐቢሉ ኣብ ኤሪትራ መንግስቲ ክተክል እየ ዝብል ዓብደላ ጃብር በሎ ዋላ ሃይለ ድሩዕ በሎ ዋላ ሓደ በሎ ከምኡ ዝበሃል ነገር የለን። ንሕና ክንብል ተኮይና ንሕና ዘብል ታሪኽ ኣለና። ታሪኽና ከዓ ብሰማእታት ዝተሰነደ እምበር ብቁሩብ ቁራቦ ዝመፀ ኣይኮነን። ኩሉ ክፈልጦ ዘለዎ ግን ንታሪኽ ኣተዓቃቕባ እውን ዋጋ ትኸፍለሉ ኢኻ። ቀብጠርጠር ከይበልካ፣ ሎቕመጥመጥ ከይበልካ፣ ኣብቲ ሓደ ስቕ ኢልካ ነቲ ሓደ ከይመሰልካ፣ ኩሉ ግዜ እቲ መትከል ኣቦታትና፣ እቲ ራእይ ኣቦታትና፣ እቲ ጽንዓት ኣቦታትና ኸዓ ብግብሪ። ገለገለ ኣብዚ ፌስቡካት ትርኢ ንሃገራዊ ከጥቅዑ፣ ንሃገራዊ ከውድቑ ዝጎዩ ሃገራውያን ዝመስሉ ሰባት ኣሎ። እሶም እቶም ኳሓልቲ መሲሎም መንቆርቲ ዝበሃሉ ከዳዓት ጠላማት፣ ወይ እውን ነዚ ሰላም እዚ ክዕቀብ ዘይደሊ፣ ነዚ ሓድነት ናይ ህዝቢ ክበታትኑ ደልዩ ዘይጠቕሙ ጓሓፍ ኣንስቲ ተኮይነን ገዝአን ዘየፅረያ፣ ኣወዳት ተኮይኖም ኣፎም ዘየፅርዩ። እዚኦም ስቕ ኢልካ ሓደ ክልተ ግን ኣብዚ ፌስቡክ ዓይኒ ደደንቆሐ ስለ ዝልጥፍ፣ እዚ ጭራቕ ሙራቕ ዝበሃል ኣብዚ ፌስቡክ 70 ካብ ሚእቲ ናይ ፅሉላት ስለ ዝኾነ፣ ብኸምኡ ይኮናን ሓንጎልና ንግምግሞ፣ ብኸምኡ ኸና ይኮና ሓንጎልና ንመዝኖ። ግን ህዝብና ንፈልጦ ኢና፣ ህዝቢ ኤርትራ እዩ። ዘስግድ ንሓያላት፣ ዘድንን ንሓያላት፣ ሓሞቶም ዘፍስስ እሞ፣ ንሕና ከዓ ደቆም ክንከውን ኣለና፣ ወረስቶም ክንከውን ኣለና። ኣብ ጭራቕ ምራቕ ክንሕልፎ ግዜና ኣይግባእን እዩ። ኩሉ ግዜ ነንሕድሕድና ክነከባበር ኣለና። ሕድሪ ሰማእታት ክበሃል ከለኻ ብግብሪ ዝበሃል የለን፣ ምሽክንክን ዝበሃል የለን፣ ምንባዕ ዝበሃል የለን። ሕድሪ ሰማእታት ምግባር ለወብኦም ምትግባር ጥራይ እምበር፣ ንስኻ በኺኻ ትመልሶ ስውእ የለ፣ ሓዚንካ ትመልሶ የለ፣ ጸሊም ተኸዲንካ ዝምለስ የለ። ደቁ ኣለዎ፣ ደቁ ሓግዝ፣ ደቁ እለ፣ ስድርኡ ኣለዎ፣ ስድርኡ እለ። እዚ እዩ ቀደሙ። ለወባ ምትግባር ደኣ እምበር፣ ስቕ ኢልካ ምስኪንኪን ምባል ወይ ምንባዕ ኣይኮነን ኣብ 20 ሰነ ንዓና ዘድልየና። ግን ኩሉ ሻዕ ኣብቲ ዕላማ ኣቦታትና፣ ኣብ ዕላማ ኣዴታትና ኸኣ፣ ኣዴታትና ቅሰና ክንብል እንተኾይንና ኸኣ፣ ደቕስን ታሪኽ ተሰሪሑ ኣሎ። ነቲ ደቕስን ታሪኽ ከኣ ከንዕቅቦ እዩ ዝግባኣና። ንዕኡ ጽንጽያ ዓይኒ ከንፍረሉ ዝረኸብናዮ ሰብ ከኣ ተኺኢልና ዓይኑ ነንቁሮ ክልተ ዓይኑ፣ ተዘይክኢልካ ከኣ ዓይኑ ምኽዋል ጥራይ እዩ። ስለዚ ንሕና ክንብል ከለና፣ ንሕና ደቢ ታሪኽ ኣለና እሞ፣ ኣብ ታሪኽና ክንሕበን፣ ኣብ ታሪኽና ክንጸንዕ ከኣ ናይ ነፍሲ ወከፍ ኤርትራዊ ሓላፍነት እዩ። በዛ ኣጋጣሚ ግን ቅሰኒ ኤርትራዊት ኣደ፣ ቅሰኒ ኤርትራዊ ኣቦ፣ ቅሰኑ ስድራ ሰማእታት፣ ቅሰኑ ሰማእታትና እናበልኩ ናይ ሎሚ ምሸት በዚ ክዛዝም እየ። ምናልባት በቲ ዝሓለፈ ኣይትነብዕን ማለት ኣይኮነን፣ ኤርትራዊት ኣደ ግን ዘንብዕ ታሪኽ ስለ ዘይሰርሑ ክትሕበን ጥራይ እዩ ዘለዋ። ክትሕበን ኣለዋ። ንሕና ኸኣ ኢና ክንሕብና ዝግባኣና። ኣጆኺ ኣደ፣ ኣጆኻ ኣቦ፣ ኣጆኺ ጓለይ፣ ኣጆኺ ወደይ ክንብል ግን ናይቶም ህልዋት ታሪኽ ከም ዝሓለፉ ተሰሪሖሞ ዘለና ኸኣ ክንዕቅቦ ኣለና። ዝጎደለ ኣሎ ክንምልኦ፣ ዝረስሐ ኣሎ ክነጽርዮ። እዚ ጥራይ ኢና ክንገብር ዘለና። ስለዚ በዚ ናይ ሎምዓንቲ ረዚን ዕለት፣ ክቡር ዕለት፣ ኩላኹም ስድራ ሰማእታትና፣ ኩላኹም ስድራ ቤት ሰማእታት ክብርን ሞሳን ሓበንን ይሰማዕኹም። በዚ ረዚን ዕለት ከኣ ክቡር ዋጋ ዝተኸፍለ ንኸንቱ ከም ዘይኮነ ከኣ ኤሪትራዊት ኣደ ክተቕልበሉ ይግባእ። ብማህጸና እያ መንነት ኣምጺኣ እሞ ክብርን ሞሳን ሓበንን ጽንዓትን ከኣ ንዓይ ይግባእ እዩ። ስለዚ ንሕና እውን ኣለና ኣብ ጎንኺ። ብመትከል፣ ካልእስ ይትረፍ፣ ብመትከል፣ ብጽንዓት ናይ ነፍሲ ወከፍ ኤርትራዊ ኣብ ጎኒ ስድራ ቤታት ኣለና። ኣለና፣ ክንህሉ ኢና። ክሳብ ሕጂ ኔርና፣ ብሕጂ እውን ክንህሉ ኢና። ዝኾነ ኤርትራዊ ግን ነታ ደላ ወይ ነታ ትመጽእ ኤርትራ ኩሉ ግዜ ብልጽግቲ ክንገብራ ንሕና ኣለናልኪ ክንብላ ሓላፍነትና እዩ። ሓላፍነት ናይ ነፍሲ ወከፍ ኤርትራዊት ኣደ ኸኣ ንሕና እንታይ ክንገብር ኣለና? ውዳቤታትና ክሕይል ኣለዎ። ውዳቤታትና ክሕይል እንተዘይክኢሉ፣ እዚ ጠርቆሽቆሽ፣ እዚ ተርሞስሞስ ዝበሃል ኣብ ኤሪትራ ክረአ የብሉን። ንኤሪትራዊት ኣደ እውን ጽቡቕ ኣይኮነን። ንሱ ኣይኮነን ጻማኣ። ጻማኣ ብጅግንነት፣ ጻማኣ ኩሉ ግዜ እንታይ ክኸውን ኣለዎ? ብግብሪ ክንኣልን ክንሕግዝን ደኣ እምበር ክንቁዝምን ክንበክን ጸሊም ክንክደንን ግን ኣይኮኑን ሓሊፎም እሞ፣ ጽባሕ ብኣቋጻጽራ ናይ ኤሪትራ ፋዱስ ነፍሲ ወከፍ ኤርትራዊ ንሓደ ደቂቕ ንዝኽሪ ሰማእታት ኣብ ዘለዎ ደው ኢሉ ዝኽሪ እንተገበረ ተመራጺ ይኸውን። ምኽንያቱ ጽባሕ እዩ እቲ ቀንዲ ዕለት፣ ሎሚ ሽምዓ ንውልዓሉ። እታ 20 ሰነ ትበሃል ግን ኣብ ፋዱስ ብኣቋጻጽራ ዓድና ማለት እዩ። ኣብ ፋዱስ ዝኽረ ሰማእታት ንሓንቲ ደቂቕ ኣብ ዘለናዮ ደው ክንብል ወይ ከኣ ንዝኽሮም ደው ኢልና ክንዝክሮም በዚ ኣጋጣሚ ብስም ኩሎም ተኸታተልቲ መደብና፣ መደብ ደቂ ሓደ ልቢ፣ መልእኽተይ ከመሓላልፍ ይደሊ። ስለዚ ደጊመ ደጋጊመ ክብርን ሞጎስን ነቶም ንስሌና ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ይሰማዓዮም። ደጊመ ደጋጊመ ግን ንኹሉ ስድራ ሰማእታት ህዝብና ሓበን ኩርዓት ይሰምዓኻ። ንጀጋኑ ከኣ ቅሰኑ ሰማእታትና ንብል። ስለዚ ወትሩ ዓወት ንሓፋሽ። ሰሰናዩ ልዋም ለይቲ ሓንቲ ገይረ ሩባ ከሕልፈልኩም እየ። ተኽሊ ገህተት ገረግር ክሰምያ፣ ፋሕ ወድጋን ቀብርወት ከናድያ፣ ገሓሕር ዓውላት ግዝረቱ ዝጸፈያ፣ ሓሞት ዶ ስጋ ነብሲ ዶ ተስፋ፣ ቁጽሪ ዶ እምነት ንሓሳብ ምዕራፋ፣ እሾኽ ከይኣለኻ ዶ ትብላዕ በለስ ተቐሪፋ፣ ሓዞን ኣርክቦን ሃድን እናተሰላለፋ፣ ንያትካ ከዕርባ መትከልካ ክኾልፋ፣ ሰብ ኣብ ማሙቕ ኣንከላ ብኾፋ፣ ንፋስ ቆላ ዛዕዛዕታ ካፋ፣ ጸሓይ ከምሲን ወየውዒ ሃፋ፣ ጸጺኻዮ ዓንዴል ብዳንዳ ብሽርፋ፣ መይታ ንዕላማ ንድሕሪት ዘትርፋ፣ ኣየናይ ሓያል እዩ ንህዝባዊ ካብ ናጽነት ዝዓንቀፋ? ነዚኣ እንድያ ሃገረይ ሰንኪላ ሸሪፋ። ትንፋሳ ሂባ ስጋኣ ሃፊፋ፣ ክዝክረካ ደልየ ፍልም ወዲ ሳሕል ናቕፋ። መንጎ ረመጽ ተሰኽተተ ብሓዊ፣ ክዝክረካ ገዲም ሻዕብያ ህዝባዊ። ሃንዛ ከበሳ ገዓት ቆላ ተደሪርካ ተዘይትሓዊ፣ ብማይ ርብኦም ጠሊልካ ተዘይትረዊ፣ ኣሕሊፉ ተዝህብ ሓፋሽ ምስጢሩ ተዝጸዊ። ናጽነት ዶ ምበቓዕካ ምተባሃልካ መርሃዊ? እንግድዓኻ እንድዩ ኢድ እግርኻ ዝወፈየ ሕልቡ፣ ቀትሪ ብጋህዲ ብሕልሚ ኣብ ቀልቡ፣ ኔርካ ህዝባዊ፣ ንሱ ቤትካ ንስኻ ገረቡ፣ ንሱ ጽላል ንስኻ ሓሳቡ፣ ንሱ እምነት ንስኻ ማዕተቡ፣ ፈጻሚ ሃንቃ ልባቡ ሕባቡ። ኣስተውዒሉ ካይዳኻ ነቢቡ፣ ሓንኪኹ ዝህብ ናይ ወርሒ ቀለቡ፣ ናባኻ ዝውግን ዘለዎ ሰብሲቡ፣ ዝናብ ከም ዝወቅዕ ደበና ኣስሪቡ፣ በሎ ደኣ ኣጆኻ ብርሃንካ ዘቢቡ፣ ዓስቢ ጻማኻ ጽባሕዩ ቀሪቡ። ንሱወ ጽናዕ እንተበልካዮ ዝነክስ ኣስናኑ፣ ዓቕሊ እንተልካዮ ዝገትእ ድኻሙ፣ ክሓልፍ እዩ ምስ ትብል ዝርስዕ ጸገሙ። መን ኣለዎ ካልእ? ንስኻ ማእከሉ፣ ንስኻ ገምገሙ፣ ንስኻ ግራቱ ስርናዩ ስገሙ። ኣብ ዓቕሊ ኣዕቂሉ ጸኒዑ ጸሚሙ፣ ወፍዩ ክቡር ትንፋሱ ሂቡ ደመ ዓጽሙ፣ ንስብእነት መንገድኻ ብግብሪ ኣሚኑ። ሓደ መዓልቲ እቲ ነዊሕ ዓቕሊ ጽሮት ከቢድ ሸኽሙ፣ ኣውሪዱ ክፍጽም ዝዓቆሮ ሕልሙ፣ ኣሰ ክብል ጉዕዞኡ ዛዚሙ፣ ብስራሕ ብዕዮ ብርሓት ተጢሙ፣ ብፍልጠት ብምግባር ማዕቢሉ ሰልጢኑ፣ ክብል ዝሓሰብክዎ ዝበልክዎ ኮይኑ፣ ክህንድስ ክፈጥር ኣብ ስራሕ ኣዒሙ፣ ስለ ዝፈልጥ ህዝባዊ ታቦትካ ኣሚኑ፣ ከምቲ ቅሰኑ ሰማእታት ዝተባህለ ይደሊ ክበሃል ቅሰኑ። ወሰን ደሓዲርካ ወሰን ገምገም፣ ኣብቲ ርባ ተኽሊ ግራት ስገም፣ ግዝኣት ብጉሩሩ እቲ ቀደም፣ ደድሕሪኻ ክጎይኻ ሽሾ እልፊ ጸገም፣ ብትዕግስቲ ዓቕሊ ኢልካ ዘገም፣ መሪሕካዮ ቆልዒ ወዮ ዝነበረ ፈኸም፣ ተማሪዑ ቆልዒ ወዮ ዝነበረ ፈኸም። ከዘክረካ ደልየ ትማሊ ብትማሉ፣ ከዘክረካ ደልየ ትማሊ ብትማሉ፣ ቁጣረ ከሎ ኣዳም ነብስኻ ሓሉ። ተዘኪሩኒ ጸሎት ከቢድ ዓቕሉ፣ ኣበይ ተፈሊሙ ካበይ ነቒሉ፣ ምንጪ ሽርያ ቀልቢ ዓይኒ ፋሉ፣ ከዘክሮ ሻዕብያ ዋና ስበት ሓይሉ፣ ከዘክሮ ሻዕብያ ዋና ስበት ሓይሉ። ከዘክረኩም ፈለምቲ ሓርበኛታት ንቕሎ፣ መሪር ተቐዲሑ ኣብ ዝባንኩም ክቕሎ፣ ባብ ተረጪኑ መዋጽኦ ክሕሎ፣ ማንታ ቅንጅሕቲ ህንዱዳት ዘጋሎ፣ ጭርጭር ዓበደ ሞት እናተኸተሎ፣ ወሰን ሓዲሩ ማእከል እናተለሎ፣ ሰዊራ ክኸውን ሓሊፉ ተኺሎ። ክዝክሮ ንህዝባዊ እግሪ ተኽሊ ከሎ፣ ዓቐብ ይወጽእ ዓቐብ እናተዳሎ፣ ተሪር ይሰግር ወጥሪ እናተፈትሎ፣ ዝልዛል ተወዲኡ ካልእ ክትልተሎ፣ ፈጺመ ክብል ቀውጢ ክቕልቀሎ፣ ዘይርብርብ ጋይም ብግዜ ዘይጽሎ፣ ጽንዓት ጻዕሪ ትዕግስቲ ዝዕሎ፣ ክዝክሮ ንህዝባዊ ባዕሉ ዝወዓሎ፣ ውዲተ ሓያላን ጸገም ዘይክልክሎ፣ ተጻያቱ ክወድቁ ረብሪቦም ብተሎ፣ ወዮ ንኡስ ውሑድ ዓዘራት ተሳህሎ፣ ኣርካን ኮይኑ ዓንተር ህዝባዊና ኣሎ፣ ዓለም ብጽንዓቱ ንዓይ ንዓይ ይብሎ። እወ ዓለም ብጽንዓቱ ንዓይ ንዓይ ይብሎ። ክዝክሮ ንህዝባዊ ብቐንዱ ሻዕብያ፣ ዘየቋርጽ ዓቕሊ ዘይሕንግድ ጉያ፣ ርእሲ ዓዲ ደቦቕ ሓቒፈን ዘዕበያ፣ ዓላ ድርፎ ዓራግ ጥግሕ እሞ ረኣያ። ሩባ መልሓተ ሰኸር ካምሲን ከዛርያ፣ ባሕሪ ባራ ዓዶብሓ ማራት ኮከን ዝፈረያ፣ ኣብ ባሓኒ ሽምዛና ኣኽራናት መዓያ፣ ኣሰርካ ኣሎ ኣብአን ድፍሪ ርቡብ ቅያ። ውግእ ክልተ ቅነ ዓራግ ግልዕ ሓውልዕ፣ ደብተር ንጹህ ዛንታ ብዝኽሪ ክቐልዕ፣ ግዝኣት ብጉሩሩ ብጉታ ክበልዕ፣ ፈራሕ ሓይሊ ብቱታ ክመልእ፣ ኣለኹ ዝበልካ ተሰኪምካ ኣውሊዕ፣ ዘራዩ ሓያሉ ኣንጺልካ ትሰልዕ፣ ተስፋ ንያት ሰልቲትካ ትኹልዕ፣ ብዘይ ንስኻ መን ክኢልዎ ካልእ? መን ኣሎ ብዘይካኻ ህዝባዊ? ሓሊፉ እንድዩ እቲ ንጉስ። መን ኣሎ ብዘይካኻ ሻዕብያ? ወዲቑ እንድዩ እቲ ርኹስ። ኣቦ ዓቕሊ ወትሩ ግዜ ዕጉስ። ንስኻ እንዲኻ ንሱ መኣዝና ትቕልስ፣ ዘይርብርብ ጽኑዕ ኣብ ግጥሚ ያቕልስ። ሽሾ ዓጺዱ ጎመዳ ዝኹልስ። ኤርትራ ተዓዊታ እያ እሞ ልምዓት ኣግዝማ፣ ሂባትካ እንድያ ሩሕ ምሉእ ዓቕማ፣ ገዝኣ ገፍቲና ኣብ ጽላልካ ቆይማ፣ ኣይ መዓታ ጽሕያ ጸሚማ ተጸሚማ፣ ንቡር ከይረኸበት ንመትከላ ጾይማ። ምንቲ ምንታይ ንረዚን ዕላማ፣ ከዘክረካ ህዝባዊ ኣርሓ ከባቢ፣ ፈላስፋ ቁንጣሮ ኣርብሕ ውሑድ ኣዕቢ፣ ዘይረአ ደበና ሚስጡር ሰርቢ፣ የለናልዎ ብቓጻ ዘድቢ፣ መዓር ዘፈፉ ኣውራሽን ንህቢ፣ ዝሓገየ ሽግር ፍታሕ ዝህብ ነቢ፣ ንኡስ እናበልዎ ብግብሩ ዝዓቢ፣ መልሕቕ ኮይኑ ኣርሓ ናይ ዝኽቢ፣ ሻዕብያ ህዝባዊ ግንባር ሰፊሕ ህዝቢ፣ ከዘክረካ ሓርበኛ ብእውነት ናይ ልቢ። ስለቲ መትከል፣ ስለቲ ነብሱ ዝወፈየ መኣዝን፣ ቀሺ ኸጻሉት ሸኽ ክእዝን፣ ሰብ ጸገሙ ኣልዒሉ ነገራት ከይመዝን፣ ብሓላፊ ሽግር ከይቁዝም ከይቃዝን፣ ከይሳጺ ከይሓዝን፣ ምሒሉ እዩ ማሕላ ንዓኻ ኸሰግን፣ ኣትዩ ኺዳን ደንበኻ ኸሰስን፣ ግዜ ግዜ በሊዑ ብርሃዋ ኽሰክን፣ ድባብ ጽንዓቱ ዝደኸምካ መሪሕ፣ ዓመታት ዝወሰደ ጉዕዞ መሪር ዘጓሕ፣ ብመንገዲ ዓቕሊ መዓርፎ ኸይክርኳሕ፣ ኣኺሉ ይመስለና ተወቲፉ ነቓዕ፣ ሓድሽ ይነጸፍ ይተኣለ ርቃዕ፣ ግዜ ስራሕ መጺኡ ይብለኒ ኣሎ ወቓሕ፣ ባብ ተራሒሎ ዘእተወና በርቃሕ፣ ግለጸልና ህዝባዊ ንገረና ምጋሕ፣ ክደንን ርእሱ ብኣና ዝምካሕ፣ ክመክን ቤላ ቤለው ኣንጻርና ዝዝርጓሕ። ከዘክረካ ዶ፣ ከዘክረካ ዶ፣ ህዝባዊ ዝኽርታት፣ ፍቕሪ ስራሕ እምነት፣ ፍቕሪ ስራሕ እምነት፣ ሓቂ ዝመስረት። ከዘክረካ ሻዕብያ ቃልሲ ከይኮተተ፣ ደመቁ ሰዓቲ ስሕልናታት። ላላላሊ፣ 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 ላላ። ከዘክረካ ዶ ገዲም ጸዋር ባሕሪ ከብዱ፣ ኣበረ ክብለዎ ሃጢሩ መንገዱ፣ ደኺሙ ክብልዎ ሓይሉ ሰዊዱ፣ ኣላሻ ቢልካዮ ዝጻባእ ዝድግፍ፣ ጸባና ክሰቲ ቀርቦ ትዋብ። ከዘክረካ ሻዕብያ ዘይርብርብ መንደላይ፣ ብታሕቲ እንተመጹኻ ትወርድ ብላዕላይ፣ ኣብ ባሕሪ ኣሎ ክብሉ ትጸንዕ ኣብ ቀላይ፣ መንጎድ ኣንበሳ ዝዖት ኣምበላይ፣ ጠበቕ ትብል ሸዓ ከይበሉኻ ተላይ፣ እልፊ ፎርማተሬ ሲኣይዲ በላ ሰላይ፣ ተተትዐ ሓይሊ እልቢ ስፍሪ ቃፍላይ፣ መጺኦምኻ ንሞት ከጽንቱኻ እንተላይ፣ ግና ንሶም ካብ ጸወታ ክወጹ ኣለኻ ኣታሊላይ፣ ብብድሆን ዓወትን ደሚቕካ ኩሕላይ፣ ሎሚ ሕጂ ብፍላይ ብፍላይ ወዮም ፈራዶ ተፈሪዶም ኮይኑ ጸለይ ጸለይ፣ ክብሮም ተቐንጢጡስ ተባሂሎም ውጹለይ። ውሑድ ኣርብሕ ትኽእሎ ፈጠራ፣ ንሓሽከት ምምካት ቁጽሪ ቀመራ፣ ሳዋ ዝዋልታኻ ንስኻ መምህራ፣ ውሉድ ህዝባዊ ኢደ እግራ፣ ዋርሳይ ዶ ኣይኮነን ሚልዮን ዝገተራ፣ ሳላ ሓለዋ ደይኮነን ሰላም ተኸቢራ፣ ክዝክረካ ዋርሳይ መሬቱ ዘየድፈራ፣ ኣብ ውሽጢ ሃልዩ ወጻኢ ዘይርስዕ ባንዴራ። ከዘክረካ ህዝባዊ ሻዕብያ ጠራፊ፣ ክቡር ገንዘብ ዘይኽእሎ ሸርፊ፣ ቀንዲ ተጸዋዒ ናይ ዞባና ቁልፊ፣ ከምዞም ጥቓና ዓወት መዓስ ትርከብ ብጎንፊ፣ ብዘይ ብርቱዕ ትኒ ማይ ሰሪቡ ዶ ካፊ፣ ኣረብሪብካ ደም ሂብካ ንነዊሕ ኣጽኒዕካዮ ዕርፊ፣ ሰላም ዘምጻእካ ክልተ ብልሑ ሰይፊ፣ እናተራባሕካ ትኸውን እልፊ፣ ክትዛረብ ዘይትፈቱ እናሰራሕካ ሕልፊ፣ ናቶም እናምሰልዎ ንወየ ናትካ ንፊ፣ ታሪኽ መሊስዎ ኣሎ ተሓሒኡ ዝነፊ፣ ሰልፎም ክብተን ኣሎ ናትካ ሰልፊ፣ ንስኻ ክትከስም ንሶም ብዘይ ትርፊ፣ ከሲሮም የዕወንውኑ ኣለዉ ጠፊእዎም ኣንፊ፣ የጋውሑ ኣለዉ ዜና ተኾኖም መዕረፊ፣ ኣኼባ የብዝሑ ሙዚቃ ክሕብኡ ኣብ ደርፊ። ዓወት ንሓፋሽ እዩ ቃልካ ፍልም ብፍልሙ፣ ዓወት ንሓፋሽ እዩ ቃልካ ፍልም ብፍልሙ። ሂቡ እንድዩ ህዝቢ ርሑ ሕልቡ ዓቕሙ፣ ገቢሩ ወፍዩ ደሙ ስጋ ዓጽሙ። ኣግነቲ ዓለኻ ባዕልኻ ሃዳሙ፣ ይኣኽለካ በሎ ጽሮት ምጽማሙ። ጠርሽዎ ግዜ ናብ መትከልካ ቆይሙ፣ ጠርሽዎ ግዜ ናብ መትከልካ ቆይሙ። ኣርሓ እንዲኻ ኣርሓ ናይ ኣራሑ፣ ኣርሓ እንዲኻ ኣርሓ ናይ ኣራሑ፣ ሽያኽ ኢሎሞ ካብ ባሕሪ ዝቕድሑ፣ ሳላ ጽንዓት ዓቕሊ ግዶም ተፈቲሑ፣ ሳላ ዘገልገለ ህዝብኻ ተጊሁ፣ ሻዕብያ ህዝባዊ ስምካ ተፈሪሑ፣ ንሳቶም ክዓርቦም ኣባኻ ነጊሁ፣ ንሳቶም ክዓርቦም ኣባኻ ነጊሁ። ከዘክረካ ሻዕብያ፣ ከዘክረካ ትማሊ፣ ውቃው ናደውዶ ፈሪሱ እዩ ብዘይ መዝገብ ከውሊ። ንእስነት ዕድል ረጊፉ ከም ኣውሊ፣ ኣረብሪቡ ዘውደቐ ሓይሊ፣ ኣፍዓበት ክሰግር ተራእዩ ብዕሊ፣ ባሕሪ ተገምጊሙ ስም ኣውፂኡ ወካሊ፣ ኣሰር ኣሰሩ ከለሊ። ድሕሪ ዓመታት ስም ግዝረት ኣውፂኡ፣ ምርብራብ ዓመታት ንፈንቅል ጫጭሑ፣ ብደመ ዓጽሚ ጽንዓት ናጽነት ነቒሑ፣ ጸሓይ መሊኣ በሪቓ ነጊሁ ወጊሑ። ሕጂ ይመስል እዚ ግዜ ልክዕ ንዕኡ፣ ናብ ብርሃን ይኣቱ ኣሎ ንጸልማት ወዲኡ። ይገዘር ይጠመቕ ይውጻሉ ሽም፣ ንዓቕሊ ትጉሃት ብዓወት ይዛዝም። ወዮ ሞትና ዝናፍቕ ይናኽ ይቖዝም፣ ሓሊፉ ዓመታት ጽንዓት ዘሕስብ ዘዕዝም፣ ብናብራን ሃላኽን ዘሸግር ዘዕዘምዝም። ሓቂ እዩ ብውግእ ገጢሞምና፣ ጸሚድና ብውግእ፣ ብስለያ መጺኦምና፣ ኣሊና ዘስግእ፣ ብቁጠባ ክንርመስ ኣዊጆም እገዳ፣ ብምጽማም ስዒርናዮም ጸኒዕና ዝያዳ። ሰብና ከም ፍጹ ተስገሩ ናብ ባሕሪ፣ ኣይፈለይዎን ካብ ሃገር ኤሪትራዊ ፍቕሪ። ያኢ ኣረብሪቦም ክኣልዩ ባንዴራ፣ ንልኡላውነት ክጥሕሱ ወሲዶም ቆጸራ። ግና ክብርቲ ግዝኣት ልኡላዊት ኤርትራ ኣይወደቐትን ደሚቓ ተሲኣ ኣስመራ። ምስ ወሰን ሕዱዳ ሙሉእ ቀይሕ ባሕራ፣ ኣርሓ ኮይና ሃገር ቀንዲ መስሕብ ኣውራ። ንዕላማ መኸተ ዝወረደ ክሳራ፣ ነዃዕን ትንኳዕን ዝዓነወ ኣሰራ፣ ይልመጥ የስተቱ ጭንዳሓት ዕጣራ። ይሰልጥን ይለምልም ይጸብቕ እቲ ምድራ፣ ሰባ ይጉየ ኣብ ስራሕ ሕንሳስ ልደ ቦኽራ፣ መልሕቕ መርከብ ይተሓደስ ነፈርቲ ባቡራ፣ ብመኸተ እዩ መጺኡ እዛ ኣስመራ፣ ብዕዮ እያ ትመጽእ እንጀራ። ሰዊት ምጽማም ንብልዓዮ ሕጂ ሓደራ ሓደራ፣ ትልምኺ ተዓዊቱ ክንብላ ንሰውራ፣ ሻዕብያ ህዝባዊ መዋእላ ክስመ ክደምቕ ኣሰራ። ትልምኺ ተዓዊቱ ክንብላ ንሰውራ፣ ሻዕብያ ህዝባዊ መዋእላ ክስመ ክደምቕ ኣሰራ። ወ ክደምቕ ኣሰራ። ልብኻ ኣሚኑ ሳላ ዝመነነ።